كلاتنا ببوتانا نحز بمسكانا بكدم እግዚአብሔር እንቀርበሉ ሰዓትዩ እግዚአብሔር ይባረኩም ልብና በቅድም እግዚአብሔር እንፍሰሉ ሰዓትዩ በዛ አምላክ እዚ ደስ ይበለና በዚ ጎይታ እዚ ደስ ይበለና ንጉህና በቅድም እግዚአብሔር ነቅርቦ ሃሌሉያ ኢየሱስ ነፍሰይ ንእግዚአብሔር ባረኺ ነፍሰይ ንእግዚአብሔር ባረኺ ነፍሰይ ንእግዚአብሔር ባረኺ ኢየሱስ ጎይታዬ ሃሌሉያ ክብርነት አምላክ ይኩን እስከ ሕጂ ድማ ካብቲ ዘለና ደዊልና ንእግዚአብሔር ነመስግኖ እንደገና ዕድል ዝሃበና እንደገና ተሲና ከነምልኾ ዝገብረና ዘሎ አምላክ ስሙ ይባረኽ ሃሌሉያ ራቫጋንዶሪ ዳላላቦ ሼክራላቫያ ኤራቫጋንዶሪ ዳላላቦስ አምላክ የመስግነካ ኣለኹ ክብሪ ድማ ህበካ ኣለኹ ዓብ አምላክ ንስኻ በይንኻ ኢኻ ሞ ተመስገን ክብሪ ንስኻ በይንኻ ውሰድ አምልኾ ንስኻ በይንኻ ውሰድ ውዳሴ ንስኻ በይንኻ ውሰድ ጎይታ ተመስገን ተመስገን ነመስግነካ ኣለና ንዕቤካ ኣለና ጎይታዬን አምላኸይን ናይ እንደገና አምላክ እዚ ዕድል ሂብካና ኢኻ ሞ ተመስገን እግዚአብሔር ነመስግነካ ኣለና ለይትና ባሪኽካ መዓልትና ክትባርኽ ዝፈተኻ ጎይታ ተመስገን ጅድማ ጎይታዬን አምላኸይና ባኻ ንቐርብ ኣለና ከነመስግነካ ከነዕቤካ ክንውድሰካ ከማኻ ዝበለ አምላኽ የለን ኣብ ሰማይ ይኹን ኣብ ምድሪ ጎይታ ተመስገን ንብል ኣለና ተመስገን ጎይታዬ ከም ጥዑም ሽታ ኮይኑ ኣብ መቕደስካ ይእቶ ምስጋናና ኣምልኾና ዝማሬና ጎይታ ከም ጥዑም ሽታ ኮይኑ ንስኻ ትብህጎ ይኹን ጎይታ ሃሌሉያ ራቫጋንዶ ሪዳዳዳላ ቦሼ ራቫጋንዶ ሃሌሉያ ጎይታ ተመስገን አባ ነመስግነካ ኣለና አመስጊና ይንጠግበካን እግዚአብሔር ከማኻ ዝበለ የለን ወሕጅውን ከማኻ ዝበለ ካብ ኣቦ ካብ ኣደ ትበልፅ ኣምላኽ ካብ ሓዊ ካብ መሓዛ ካብ ዓርኪ ትበልፅ ኣምላኽ ንስኻ ኢኻ እሞ ተመስገን እግዚአብሔር ኣመስግነካ ኣለኹ ተባረኽ ምስ ኣሕዋተይ ኮይነ የመስግነካ ኣለኹ ጎይታዬን ኣምላኸይን ሃሌሉያ ሰማይ ዝትፋንካ ምድሪ መርገፅ እግርኻ ብዕቤትካ ዝተፈራካ ኣምላኽ ንስኻ በይንኻ ኢኻ እሞ ተመስገን ሃሌሉያ የመስግነካ ኣለኹ እግዚአብሔር ሰማያትካ ብመንፈስካ ጸሪ ኢድካ ድማ ነቲ ዝበርር ገበል ወቃዓቶ ተባሂሉ ከም ተጻሕፈ እግዚአብሔር ሰማያት ናይ ጥረ ኣየራት ናይ ከፈት እግዚአብሔር ንስኻ በይንኻ ጥራሕ ክበር ኣብ ዝጉባኤ ንስኻ በይንኻ ጥራሕ ምለኽ ኣብ ዝጉባኤ እዚ ስጋ እንደምን ጸጥ በል ብላ ኣለኹ እግዚአብሔር መንፈስካ ጥራሕ ይተንክፈና ሎሚ መንፈስካ ጥራሕ ይግዛአና ሎሚ እግዚአብሔር ሃሌሉያ ራቫጋንዶሪ ዳላላቦ ሼክራላቫያ እግዚአብሔር ተመስገን ተመስገን አምላኸይ አመስግነካ ኣለኹ ይዕቤካ ኣለኹ ውድሰካ ኣለኹ ተባረኽ ተባረኽ ግባእካ እግዚአብሔር ሃሌሉያ ሃሌሉያ ጎይታዬን አምላኸይን ከማኻ ዝበለ አምላኽ የለን እሞ ተመስገን ተመስገን እግዚአብሔር አመስግነካ ኣለኹ ኣታልዑል ንስኻ በይንኻ ኢኻ እሞ ተመስገን ኤልሻዳይ አዶናይ ስምካ ብርኽበል ሃሌሉያ ምሕረትካ በዚሕልና እግዚአብሔር ከምዚልና ደው ኢልና ዘለና ጎይታዬን አምላኸይን ክብርነት ዓብ ስምካ ይኹን ተባረኽ እግዚአብሔር ኣብ ቃል አምላኽ ስንታይ ይብል ኣብ መዝሙር ዳዊት መዝሙር 46 አምላኽና እንባና እዩ አምላኽ ንዓና መዕቆቢናን ሓይልናን ብፀበባ ፍጡን ረድኤትና እዩ ስለዚ ምድሪ እንተ ተገልበጠት ኣኽራን ኣብ መዕሙቕ ባሕሪ እንተ ተናወፁ ማያት እውን ሃመመ እንተ ዓፈረ ኣኽራን ብነድሮም እንተ አንቀጥቀጡ ንሕና ኣይንፈርህን ኢና ወሓይዙ ንከተማ ኣምላኽ ነታ ቅድስቲ ቦታ ማሕደር እቲ ልዑል ዝሕጉስ ሩባ ኣሎ ኣምላኽ ኣብ ማእኸልና ኣሎ ኣይክንናወፅን ኢና ውግእ ከሎ ኣምላኽ ክረድኣና እዩ ኣሕዛብ ጫውጫው በሉ መንግስታት ተናወፃ ምድሪ
سمع مدري مخخت ويتا سراويت مسانا إيو أملاخ يعقوب إنبانا إيو نعون قبرات እግዚአብሔር ነቲ ኣብ ምድሪ ዝገብሮን ጥፋት ጠሙቱ ንውግእ ክሳብ ወሰን ምድሪ መወዳእታ ይገብረሉ ንቀስቲ ይሰብሮ ንኹናት ይቀራስሞ ንሰረገላት ብሓዊ የንድዶ ህድእ በልሞ ኣነ ኣምላኽካ ምዃንኩ ኣስተብል ኣብ ማእኸል ሓዛብ ልዕል ከብል ኣብ ምድሪ ልዕል ክብል እየ ወይታ ሰራዊት ምሳና እዩ እሞ ኣምላኽ ያዕቆብ እንባና እዩ ሃሌሉያ ስም እግዚአብሔር ዝተባረኸ ይኹን ኣምላኽና እንባና ኣምላኽና ምዕቆቢና እዩ ሃሌሉያ ኣምላኽ የመስግነካ ኣለኹ ተመስገን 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 ስምካ ይባረኽ ከማኻ ዝበለ የለን ሃሌሉያ ተባረኽ ኣምላኸይ ንዓኻ ቅድመይ ገረ እንታይ ከይከውኔ እንታይ ከይከውኔ ኢየሱሰይ ዘለኻ የጎደና ሰላመይ መሊኡ ዓሪፈ ነብር ኣለኹ ቅድመይ ወፂኻ ድንኩል ተክተብሎ ልዕል ዝበለ ኣኽራን በኣኻ ይዘሎ ኣብዚ ጣጣሓለይ ኣሰር ትጉምትኻ ይስዕብ ኣለኹ ወፂኤ ድሕሪኻ ዘየቋርጥ ሰላም ኣብቲ ጎደናኻ እዩ ዝርከብ ኣብቲ ጎደናኻ እዩ ዝርከብ ኣብቲ ጎደናኻ ዘየቋርጥ ሰላም ኣብቲ ጎደናኻ እዩ ዝርከብ ኣብቲ ጎደናኻ እዩ ዝርከብ ኣብቲ ጎደናኻ ሃሌሉያ ዘየቋርጥ ሰላም ኣብ እግዚአብሔር እዩ ዝርከብ ዕረፍትና ንሱ እዩ ሰላምና ንሱ እዩ ሃሌሉያ ስሙ ይባረኽ ኣምላኽና ሃሌሉያ ሰማዕ ኣምላኽ ኢና ነምልኽ ንሙሴ እንታይ ኢልዎ ምስ ለኣኾስ መን ክብሎም ኢልዎ እቲ ዘለኹ እየ ዘለኹ ኢሉ በቃ ዝነበረን ዘሎን ኢና ነምልኽ ዘሎን ዝነበረን ሓድሽ ኣይኮነን ኣምላኽና ህያው እዩ ሃሌሉያ ረባጋንዶሪ ዳዳዳዳዳቦ ሼክራላባያ ስምካ ይባረኽ እግዚአብሔር ስምካ ልዕል በል ጎይታ أمسكنك الله ويتا تمسكن عم مسكنا يخاطركب نسخة عم مسكنا تركب أملاخ يمسكنك الله يوجد الله قبرتاتك يوجد الله حيلتاتك እግዚአብሔር هاليلويا سمك يبارك ويتا تمسكن أملاخي زلخ يزلخ زبلك هلاونتنا أما أخلنا سلا زلو تمسكن أتعب أملاخ نسخة فلي أملاخي خا نسخة كاو كله تبلت أملاخ نسخة هاليلويا سمك يبارك تبارك أملاخي تبارك العلب النسخة بينها أودسك كله خبرك كله يعبيك كله مسحواتي كوين قويتين أملاخين جبأك كاسر تكون እግዚአብሔር هاليلويا أوجالو زاري أملاك نتو أوجالو زاري أبات نتو أوجالو زاري أملاك نتو أوجالو زاري أبات نتو تلقنا عبي خان السخاوة عبي خان السخاويتا هاليلويا تبارك أبا هاليلويا هاليلويا قويتين أملاخين نزع الدنيا خندي زرخب اللو كندي جواتات كندي هافتامات እግዚአብሔር ግን በቃ كومي خان السخاء እግዚአብሔር وغن قال كازخونكا نتنخم حيلتهم نتسنف برتع تقبر እግዚአብሔር برتع ختكوننا حيل ختكوننا قويتين أملاخين هاليلويا أملاخين عخان دللنا قد كان دللنا قويتاوي هاليلويا سمكا يبارك እግዚአብሔር نمسكنك كله يعبيك كله قويتين أملاخين الرباغاندوري دالالا بوشيكرا لبايا أتاوغن قال كازخونكا بشي ميسوس قويتين أملاخين نسخا نبينخا نقس نبينخا خبر قويتا هاليلويا محرت كاوزيحو الراس زي دفعكم سمحرتي يزبلكا ناين دقنا أملاخ بمحرتكا تأميتكا نايخامو تمسكن كالله إل شاداي أدوناي ألفان أوميغان زخونكا قويتين أملاخين هاليلويا سمكاي
ይባረኽ እግዚአብሔር ወይ ስምካ ልዕልበል ጎይታ ተባረኽ ንስኻ በይንኻ ልዕልበል ንስኻ በይንኻ ክበር ምሕረት ካብዙሕ ጎይታ ምሕረት ካብዙሕ እግዚአብሔር ሃሌሉያ ራባጋንዶሪ ዳላላቦሽ ክራላባያ ኤራባጋንዶሪ ዳላላቦስ ሃሌሉያ ጎይታ ተመስገን ተመስገን አታዕባ አምላኽ ተመስገን ኤልሻዳይ ተመስገን አዶናይ ሃሌሉያ እቲ ምሕረት ካይ ዘንብረና ደሎ እቲ ጸጋ ካይ ደውደብለና ደሎ ሃሌሉያ ከማኻ ዝበለ አምላኽ የለን ከማኻ ዝበለ ልዑል የለን ጎይታ ሃሌሉያ ስምካ ይባረኽ እግዚአብሔር ስምካ ልዕልበል ጎይታዬን አምላኸይን ሃሌሉያ ራባጋንዶሪ ዳላላቦሽ ክራላቫንዳሪ ዳላላቦስ ራባጋንዶ ተመስገን ጎይታ ተመስገን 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 አባዬ እመስግነካለሁ ንስኻ በይንኻ ዓባ አምላኺኻ ኣነ ግና ብዛዕለኻ ናብ ቤትካ ብፍርሃትካ ናብ ቅድስትና መቕደስ ኣቢለ ሰግዳለሁ እግዚአብሔር ስግዶት ንዓኻ ይኹን ኣምልኾ ንዓኻ ይኹን ተመስገን ሃሌሉያ እመስግነካለሁ ጎይታዬን አምላኸይ ምሽም ኢየሱስ ሕጂ ድማ እግዚአብሔር ዝተረፈ ሰዓትና ጊዜና ሁሉ ናይ ቃልካ ዲ ናይ መዝሙር ዲ እግዚአብሔር መንፈስ ካይ ግዛእዮ ብላለሁ ንስኻ ተረከቦ ስጋ እንደምን ጸጥበል ብላለሁ ብሽም ኢየሱስ አሜን እግዚአብሔር ይባረክ ሃሌሉያ እትጸዋዕና እግዚአብሔር ስሙ ይባረክ እቲ በክርስቶስ ኢየሱስ ነገርና ሁሉ ዝወደአ ስሙ ይባረክ ሃሌሉያ እቲ ዕድልና ዘጸበቀ ሃሌሉያ ኣብዚ ምድሪ ኣሎ ዝበሃል ጽቡቕ ነገር ክህሉ ይኽእል እዩ ካብ ንክርስቶስ ምፍላጥ ዝበልጽ ዕድል ግን የለን ሃሌሉያ ዕድለኛ ሰብ እንድሕር ኣሎ ኮይኑ እቲ ንክርስቶስ ዝፈለጠ ጥራሕ እዩ ኣብ ምድሪ ከሎ ናይ ሰማይ ናብራ ዝነብር ሃሌሉያ ካብ ጅማሬኡ ፍጻሜኡ ይፈልጥ ንሞት ኣይፈርሕን እዩ ሃሌሉያ ካብ ክብሪ ናብ ክብሪ ይሳገር አሜን ዕድለኛ ሰብ እንድሕር ኣሎ ኮይኑ እቲ ንክርስቶስ ዝፈለጠ ጥራሕ እዩ ንሱ ድማ ኣነ ንስኻትኩምን ኢና ሃሌሉያ
منبار عدليو بلوز عدن يسوس مسخا منبار عدليو منبار عدليو بلوز عدن هاليلويا كينيون عاخا مفلات يلن كان برخت كينيوم الساخا منبار يلن كان برخت ازي مسبر علي زبلوز فلتت مرجاي غيرك نزهنتنا ازي مسبر علي زبلوز فلتت مرجاي غيرك نزهنتنا زي الطعس مرجا هاليلويا زي الطعس هاليلويا مسمنم كودادر زي كلم مرجا هاليلويا كينيون عاخا مفلات يلن كان برخت كينيوم الساقا منبار يلن كان برخت ازي مسبر علي زبلوت فلتت مرجاي غيرك نزهنتنا ازي مسبر علي زبلوت فلتت مرجاي غيرك نزهنتلك كينيو نعاخا مفلات يلن كان برخت كينيو مساخا منبار يلن كان برخت ازي مسبر علي زبلوت فلتت مرجاي غيرك نزهنتلك ازي مسبر علي زبلوت فلتت مرجاي غيرك نزهنتلك كينيو نعاخا مفلات يلن كان برخت كينيو مساخا منبار يلن كان برخت زي مسبر حلي زبلوت فلتت مرجاي غيرك نزهنتلك ازي مسبر حلي زبلوت فلتت مرجاي غيرك نزهنتلك يسوس ريالك حلفا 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 هيوتي كتب الجواب ريالك حلفا كصمت كتفترا ريالك حلفا يسوس ريالك حلفا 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 هيوتي كتب الجواب ريالك حلفا كصاب موت كتفترا ريالك حلفا سلازي هاليلويا كينيون عاخا مفلات يلن كان برخت كينيوم الساخا منبار يلن كان برخت ازي مسبر حلي زبلوت فلتت مرجاي غيرك نزهنتلك ازي مسبر حلي زبلوت فلتت مرجاي غيرك نزهنتلك هاليلويا
بتي متن زي بلو فقري نزل عالم سلزف كركاني كسام مسكل تعزيزكا أدهين كاني نموتي مويتكا أدهين كاني نموت مويتكا بتي متن زي بلو فقري نزل عالم سلزف كركاني كسام مسكل تعزيزكا أدهين كاني نموتي مويتكا أدهين كاني نموتي مويتكا يسوس ريالكا جواب ريالكا حلفا كسا موت كتفكرا ريالكا حلفا يسوس ريالكا حلفا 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 هيوتي كتبت سبكرني مهرتك بيتكم بيرني مهرتك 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 سبكرني مهرتك بيتكم بيرني انتي كبر ارنتي كبر انتي كبر ارنتي كبر انتي كبر ارنتي كبر انتي كبر ارنتي كبر بسالخاي كله سغيره ارنتي كبر بمحرتك تتصير انا ارنتي كبر بسالخاي كله سغيره ارنتي كبر بمحرتك تتصير انا ارنتي كبر انتي كبر ارنتي كبر انتي كبر ارنتي كبر انتي كبر ارنتي كبر
سكيرة أرنتاي كبر بمحرتك تزير أنا أرنتاي كبر أنتاي كبر أنتاي كبر أرنتاي كبر أنتاي كبر أرنتاي كبر أنتاي كبر أرنتاي كبر أنتاي كبر أرنتاي كبر بسالخاي كله سكيرة أرنتاي كبر بمحرتكاي تزير أنا بسالخاي كله سكير أرنتاي كبر بمحرتكاي تزير أنا أرنتاي كبر محرتك سبكيروني محرتك بيتكم بيروني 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 በምድር ላይ ደስ የሚለኝ ነገር ቢኖር አንተን ማምለክ ነው ጌታዬ አንተን ማምለክ ነው ኢየሱሴ አንተን ማምለክ ነው ጌታዬ አንተን ማምለክ ነው ኢየሱሴ በምድር ላይ ደስ የሚለኝ ነገር ቢኖር አንተን ማምለክ ነው ጌታዬ አንተን ማምለክ ነው ኢየሱሴ አንተን ማምለክ ነው ጌታዬ አንተን ማምለክ ነው ኢየሱሴ እንደ እግዚአብሔር ያለው እንደ አምላኬ ያለ እደነቃለሁ በምድር ስለሌለ እንደ እግዚአብሔር ያለ እንደ አምላኬ ያለ እደነቃለሁ በምድር ስለሌለ አምላኬ የሚስተካከለው ማነው? ጌታዬ የሚስተካከለው ማነው? እደነቃለሁ እኔ ስደነቃለሁ እኔ ስደነቃለሁ እንደ እግዚአብሔር ያለው እንደ አምላኬ ያለ እደነቃለሁ በምድር
እግዚአብሔር ያለው እንደ አምላኬ ያለ እደነቃለሁ በምድር ስለሌለ ሃሌሉያ በይኑ ጉኑን በይኑ ስልጡን በይኑ ልዑል በይኑ ዘለዓለማዊ ዝመስሎ ዘየለ ሃሌሉያ ስሙ ብሩኽ ይኹን ሃሌሉያ ስሙ ይባረኽ ነቲ ካብ ሞት ናብ ህይወት ዘሳገረና ገና እንደገና ክነምልኾ ኢና ሃሌሉያ ኢየሱስ ዝመስሎ የለን ንጸልማትና ቀንጢጡ ሃሌሉያ ናብቲ ናይ ዘለዓለም ብርሃን በእምሮኳ ክግመት ዘይክእል ብርሃን ናይ ዘለዓለም ሓጎስ ዘሳገረና ብሩኽ ይኹን ሃሌሉያ ሃሌሉያ ኩሉ ምስጋና አምልኾ ይኹን ንዓኻ ኩሉ ምስጋና አምልኾ ይኹን ንዓኻ ቀልቢትካ ናይ ሞት ፍርዲ ዝሃብካኒ ጽድቂ ስምካ ይባረኽ ኢየሱስ ኣታ መድሓኒ ቀልቢትካ ናይ ሞት ፍርዲ ዝሃብካኒ ጽድቂ ስምካ ይባረኽ ኢየሱስ ኣታ መድሓኒ ኩሉ ምስጋና አምልኾ ይኹን ንዓኻ ኩሉ ምስጋና አምልኾ ይኹን ንዓኻ ቀልቢትካ ናይ ሞት ፍርዲ ዝሃብካኒ ጽድቂ ስምካ ይባረኽ ኢየሱስ ኣታ መድሓኒ ሃሌሉያ ይኹን ንዓኻ ኩሉ ምስጋና አምልኾ ይኹን ንዓኻ ቀልቢትካ ናይ ሞት ፍርዲ ዝሃብካኒ ጽድቂ ስምካ ይባረኽ ኢየሱስ ኣታ መድሓኒ ቀልቢትካ ናይ ሞት ፍርዲ ዝሃብካኒ ጽድቂ ስምካ ይባረኽ ኢየሱስ ኣታ መድሓኒ ኩሉ ምስጋና አምልኾ ይኹን ንዓኻ ኩሉ ምስጋና አምልኾ ይኹን ንዓኻ ጽድቂ ስምካ ይባረኽ ኢየሱስ ኣታ መድሓኒ ቀልቢትካ ናይ ሞት ፍርዲ ዝሃብካኒ ጽድቂ ስምካ ይባረኽ ኢየሱስ ኣታ መድሓኒ በርክበር ክበር ክብለካ ኣኽቢርካኒኻ በርክበር ክበር ክብለካ ኣኽቢርካኒኻ በርክበር ክበር ክብለካ ኣኽቢርካኒኻ በርክበር ክበር ክብለካ ኣኽቢርካኒኻ
يخبر الله اسمك يخبر الله اسمك من جمد حان يسوس يخبر الله اسمك يبارك اسمك يبارك اسمك اسمك يبارك اسمك اسمك يبارك اسمك اسمك يمسكن اسمك اسمك يمسكن اسمك اسمك كل مسكن أملخه يخون عاخا كل مسكن أملخه يخون عاخا قلبي كان يموت فردي زحب كان نصدقي سمك يبارك يسوس أتامت عني قلبي كان يموت فردي زحب كان نصدقي سمك يبارك يسوس أتامت عني برك لك أخبر كاني خا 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 يخبر الله اسمك يخبر الله اسمك من جمد حان يسوس يخبر الله اسمك يخبر الله اسمك يخبر الله اسمك من جمد حان يسوس يخبر الله اسمك يبارك اسمك اسمك يبارك اسمك اسمك يمسكن اسمك اسمك يمسكن اسمك اسمك هاليلويا روحو قصدكي نيرة أفرهي حاوتي خاني أفريسكا قصري روحو قصدكي نيرة أفرهي حاروتي خاني أفريسكا قصري أساقر كاني نملو عرفتي هيوت هيوكاني زالعالماوي أساقر كاني نملو عرفتي هيوت هيوكاني زالعالماوي روحو قب صدقي نيرة أفرهي حاروتي خاني أفريسكا قصري روحو قب صدقي نيرة أفرهي حاروتي خاني أفريسكا قصري أساقر كاني نملو عرفتي هيوت هيوكاني زالعالماوي أساقر كاني نملو عرفتي زالعالماوي برك لك أخبر كاني خا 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 يخبر الله اسمك يخبر الله اسمك جمد حان يسوس يخبر الله اسمك يخبر الله اسمك يخبر الله اسمك من جمد حان يسوس يخبر الله اسمك يبارك اسمك اسمك يبارك اسمك اسمك يبارك اسمك اسمك يبارك اسمك اسمك برك لك أخبر كاني خا برك لك أخبر كاني خا برك لك أخبر كاني خا برك لك أخبر كاني يخبر الله اسمك يخبر الله اسمك من جمد حان يسوس يخبر الله اسمك يخبر الله اسمك يخبر الله اسمك من جمد حان يسوس يخبر الله اسمك يبارك اسمك اسمك يبارك اسمك اسمك يمسكن اسمك اسمك يمسكن اسمك اسمك አይጸቅ በካኔ አመስጊነካ አይጸቅ በካኔ ተሐለል ኩልካ
أيتقبكاني تزمر كلكا أيتقبكاني تزمر كلكا زيت تقب زيت منه صادق أملاخيها زيت تقب زيت منه محردنيايها زيت تقب زيت منه صادق أملاخيها زيت تقب زيت منه محردنيايها أيتقبكاني أمسكينك أيتقبكاني تعلل كلكا أيتقبكاني زمر كلكا أيتقبكاني كتمسكن كوخا زيت تقب زيت منه صادق أملاخيها زيت تقب زيت منه محردنيايها زيت تقب زيت منه لاخيها زيت تقب زيت منه محردنيايها سلطانو نزستو علو قالاتاي قلتو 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 انتاي كأنو يسوع سيكلو انتاي كأنو زيت قبرو بسلطانو نزستو علو قالاتاي قلتون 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 انتاي كأنو يسوع سيكلو انتاي كأنو إيدو زيت قبرو بسلطانو نزستو علو قالاتاي قلتون قالاتاي قلتون قالاتاي قلتون قالاتاي قلتون قالاتاي قلتون قالاتاي قلتون هاليلويا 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 سمو بروخ يخون هاليلويا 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 انتاي كالو يسوع سيكلو انتاي كالو ايدو زيت قبرو بسلطانو نزستو علو قالاتاي قلتون قالاتاي قلتون قالاتاي قلتون قالاتاي قلتون قالاتاي قلتون قالاتاي قلتون هاليلويا كينو زقالاتي خيسوس قبرتاتك تامراتك هاليلويا هاليلويا እንደገና እልልታ እንደገና ምስጋና ይግባካ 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 ሃሌሉያ ስሙ ብሩኽ ይኹን ክብርና አምላክ ይሁን ኢየሱስ ጌታ እዩ
سكينة زغوت هذه دموق طاقعتن دموق علتان غيرنا هاليلويا أملاك يبارك كبرنا أملاك يخون كلاتنا بزي حزنات صنحنا منفس كوينا سله حزبنا سله هاجرنا كنصلينا كلاتنا نصلي እግዚአብሔር ይመስገን مس قالنا حفتنا يوكابير كوينا سله حزبنا سله هاجرنا كنصلينا እግዚአብሔር ይመስገን. As we all enter into the Spirit of God, we'll just bow down our heads and we'll pray for the land that God has given us, the land of Eritrea. Hallelujah. I pray that the hand of the Lord would intersect into the land of Eritrea. I pray that the mourning of the parents, of the moms, of the dads, of the kids, that it will end, the blood shedding, that it would end, and that the Lord will intersect. Hallelujah. Abba b'shem Yesus amon goyret rakatu. Hallelujah. B'chata botatin nadetatin men isayatin kluwit nabzagarrim hagos b'shem Yesus. ወንጌል ላብታ ምድርቲኣ ክገዝእ ብኩሉ ሸነኽ ብሽም ኢየሱስ እጽልይ ኣለኹ ከምቲ ግቡእ ንመንእሰያት ነቦታት ነደይታት ንነኣሽቱ ክስበኽ ብሽም ኢየሱስ እጽልይ ኣለኹ ንሁሉ ወንጌል ዝጻረር ዘበለ ስራሕ እትኽፉእ ድማ in the name of mighty Jesus I break it ዘይምስምማዕ ክኸውን ብሽም ኢየሱስ እጽልይ ኣለኹ ሓሳባቶም ሓሳብ ኮይኑ ክተርፍ ብሽም ኢየሱስ እጽልይ ኣለኹ ስም እግዚአብሔር ግን ኣብ ምድሪ ኤርትራ ክትገንን እጽልይ ኣለኹ ኩሉ ኣቦታት ኣዴታት መንእሰያት ኣብ እግሮም ወዲቖም ነቲ ንጉስ ንኢየሱስ ሃሌሉያ ስሙ ዝጽውዕሉ ኤልሻዳይ ኣዶናይ ስሙ ዝገነነ ኣብ ኣስመራ ክኸውን ብሽም ኢየሱስ እጽልይ ኣለኹ ነቲ ወንጌላት ክበጽሕ ዘይክእል ዓድታት ብሽም ኢየሱስ ሎሚ ግን ብዝም ብጎይታ ብኢየሱስ ክርስቶስ ስም እጽልይ ኣለኹ እግዚአብሔር መገድታት ክኸፍት እጽልይ ኣለኹ translations ክፍትን ብሽም ኢየሱስ እጽልይ ኣለኹ ንሁሉ ሸነኻት ኣብ ኤርትራ ዘሎ ድማ እግዚአብሔር ክባርኽ እጽልይ ኣለኹ ክገዝኣ እጽልይ ኣለኹ መራሕትታት ብሽም ኢየሱስ ብጥበብን ምስትውዓልን ንእግዚአብሔር ክገዝኡ ኣብታ ምድሪ እጽልይ ኣለኹ ብሓሳብ እግዚአብሔር ዝኸዱ ብጥበብ እግዚአብሔር ዝኸዱ ብምስትውዓል ዝመላለሱ ነታ ምድሪ ድማ ከምቲ ግቡእ ከምቲ እግዚአብሔር ዝመደባ ክትመላለስ ወንጌል ብምግቡእ ኣብታ ምድሪ እቲኣ ክዓብን ክገንንን ብሽም ኢየሱስ እጽልይ ኣለኹ in Jesus name I pray amen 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 ክብርና ኣምላኽ ይኹን Yoka, you are anointed. قبلت يا يوكا بحكي ولو تاخذ معتي خبرنا أملاك يكون كم زيهم مملشة ميتسو ده يتسو نزام درزي عدما يورو هاليلويا خبرنا أملاك يكون يسوع قويتاي حبتنا أدانش እግዚአብሔር أبزيحو يباركي طعم زماري أغرب كلنا يا أخي أملاك أبزيحو يبارك እግዚአብሔር مسجن استقبوا سباسي قلتوا ده تأجاز لهم سي دوبي بولو ده مغنياتو بكا منفس دلهم سبات نمدري أقدستيهم قبعد دلهم سبات نمدر انتهم أقدستي يوم እግዚአብሔር مسجن بعد حجي بغطا أقاشنا نقبل له جيزيو حد يسمى تعتنياتنا قدمينا بأقاشنا مخادي إذا قلنا هذه فوكس جرنا نعيا لهم تقولهم تفلتوا عمن سيادنا عم next generation ذاته كورينا نعيا مالتيو سلذي that's why لما عنتين مسيكوا قالي كوينا أبتر ميهم زلهم سلذي يوكا just welcome our guests. Welcome everybody. Welcome to our Peniel Church in God Bitahanna Beit እግዚአብሔር መጻሁም. Our church has a very good culture of welcoming any new person, whether you're from Calgary, whether you're out of Calgary. If it is your first time participating in Peniel Church, if you could show us your hand and we'll welcome you. So if there's anybody new among us, don't be shy. Raise up your hand. It is the house of your Lord. So yeah. Guys, لما أنتي لما جمرت أوان دم تأخذنا خبز اللهم نملك تعرفكم كرامة. Welcome to نبلغكم منك يا بيرن. ميكروفون كبوكم يوم شمكمن كابي كم زمان تأخذن نقولنا يا أخو. دانيال حوي كابدالاس. Welcome to your father's house. I pray that you're welcome, and I pray that everybody could say hi to him too.
ሰናይ ትበሃል ካብ ካሊፎርኒያ እየ መፅእ Welcome. ሰናይት እንኳን ደህና መጻኺ ጎይታ ይባርኪ ካብ ካሊፎርኒያ ስምረት ትበሃል ካብ ዳላስ ስምረት ኣብ ዳላስ ማማ አዜብ ካብ ዳላስ ቴክ ሜላት ካብ ረጃይና Welcome. Congratulations on your wedding. ናይ ዝሓለፈ ሰሙን መርዓውት እዮም ኣሮን ምስ ሜላት እግዚአብሔር እንኳዕ መጎሰኩም ጎይታ ይባርኩም ሜላት ካብ ዊኒፔግ ሕጂ ሙሉእ ኣባልነታ ናባና ተፀምቢራላ ማለት እዩ ኣምላኽ ይመስገን ካብ ረጃይና ማለት እዩ ካብ ረጃይና ያ ሰላም ኩላትኩም ሓበን በሃል ካብ ዊኒፔግ You know her? ሓበን ድማ ንሓውና ሃብቶም ዝሓለፈ ክልተ ሰሙን ካብ ዝኸይዱ ንዊኒፔግ ተመሪዑ እዞም ኣወዳትና ኣዋልድ እዮም ጥሎም ማለት ስለዚ ሓበን ከዓ ንሃብቶም በዓልቲ ቤት እያ ትኸውን ደላ ማለት እዩ ወልካም ሓበን ጎይታ ይባርኽኪ ስለዚ ነምፂና እምበር ኣይ ንሰድድና ማለት ኢና ማይክሮፎን በዚያ ሃብለይ Nahom Barakat Kab Vancouver Shalom Church. Nahum, welcome to our church. Thank you Nahum, welcome. Bisrat Kasa Kab Vancouver Shalom. Welcome Bisrat. Bisrat ጎይታ ኢየሱስ ይባርኽኪ. Thank you. ካልኦት መርዓ ስለ ዘቐነይና ብዙሓት ኣጋይሽ ከም ዘለኹም ርግፀኛ ኣለዎም ማዓንቲ መን ክብል ሽም ሰላም አምላክ ንዓካትኩም ይኹን ቅዱሳን ህዝቢ አምላክ ከመይ ትኾኑ ኣነ ኣበዶም ይበሃል ካብ ሃገረ ሊብያ መጨሎ ኣበዶም ካብ ሃገረ ሊብያ Welcome to our church. We're glad to have you here. ካልእ ናይ መወዳእታ ከይሓለፍና ከለና ናብ ካልእ መደብና እሺ እስኪ ብድጋሜን በዓር ንኩሎም ነዞም ኣጋይሽና እንኳዕ ደሓን መጻኹም ብልዎም ሃሌሉያ በዓር ሰሙናዊ ዘለና መተንባህታትና ዘሎ መደባት ናይ ቤተክርስትያንና እዚ ዝመስል These are our weekly schedules, how we run it. Every Tuesday we have 5:30 where it's in the morning where a prayer happens through a Zoom meeting. So I encourage each one of us to join there and to participate. And also on Fridays from 5 to 6, just 1 hour that is dedicated to all to all mothers. They come together and they pray. Also, it's over a Zoom meeting, so it's very for us easy to access. So I also encourage each of the mothers, every woman, to participate in it too. As well as for Wednesdays, we have an evangelism group in our church where it is 6. They come here, they meet up, it's 1 hour, they pray together, and they go around Calgary and they evangelize and everywhere. So if you have the desire to evangelize, well, it is all of our duties, but if you have the desire to join and you have the time, I encourage you to join. It is amazing. And also, for Fridays in the afternoon, we have for youth and young adults, that is an English service. And so all of everyone that has kids, I participate in it. I pray, and by the grace of God, if you have time, not if you have time, that you can make time and that you could send your kids to be renewed by the word of God, to be built and to have a firm foundation here together where we gather and we read the word and we play
games. It is amazing. So I encourage everyone that has a youth from 13 and above that you could also invite them and that you also can invite people. It is open to everyone. Thank you يوكا قولي قويتا يباركي نبتا سلامتا ملس كبلوكم يا غريتا مرعوتي خبز حلف خلتا سمون برغتن قريدان أما خلنا مسيا مريم الله سكي قادحن مساهم بلوم صارون سلام الكيد خنا محضر ويس نتركي يا أخي خلاي معلت يا أخي ناتكي صارون حفتنا سيتي باستر داويد بخرة مشمت فوتويهم باستر داويد كيف زلق يا حنساب بدل بلمو صارونا سويل كان بلوان صارون كان أبزغ رميتك كلتنا إكزيابير سبعة لو باستر أشالو تاي مسحبتي فريوت كاب فانكوفر سكي ويلكم كابلهم نعاتم أوكي سلازي نعم تنبهتنا خنقتلينا إكزيابير مسكن زلنا خال فليز ولا متنبهت لنا بزعبا ناي دك انستيو ناي فلي ناي مكاب جزي الله سلازي بزعبوها يوكا لنا نجر الله. So for the women's gathering, I believe it's on Sunday and it is in 6, right? Yeah, it's August 13 at 6. It is here. So I encourage all the women to come that you could come here and share and engage, and I pray that all the husbands that you could hold your kids and you would stay at home and that you would send your women out there so that they can encourage each other and grow together. Thank you. Okay. سلازي تمسوت دقهم بمحز ننستهم كلنا سلدوانيهم ساعة 6 أغسطس حبتنا أقلقالي فيفن أما أخذنا بزح جزية بصقعات أقلقلنا حبتنا كتقلقلنا يا مالتي سلازو خلق عندك أنستيو أخي باخن أغسطس 3 لك ساعة 6 عبترشنا كخون يوم مالتي أملاخ مسكن كهلا زلنا مدب دماني كونفرنس أبزا ناي مودعتا ناي أغسطس دماني من سياتنا زملكتا كونفرنس كلوا ناي نعوز ملكتك يوكا. Also, we have an upcoming conference, and so it is going to be a 3-day conference on the 28th, 29th, and the 30th. So 28 and 29, it will be here. It is going to be led by the youth and young adults, I believe. And so 28 and 29 will be here, and the 30th will be in Western Hotel. That is where we celebrated our anniversary. We're going to all be there, and it is going to be led by youth. So if you can make time and all of us to be gathered there also. Yeah. سلازي زمان زولو سنبت كلتا شفتي عايك هلواناني حانت شفتي هلوانا ساعة 10 دماينا نجمر تا هوتيل لما بس ويسرنا من رجيس دلنا أبزا حلفة جزينا تشرشي anniversary خنقبر كلنا تتقمنا له هوتيل مالتي لازو خل هاتنا أبزا عايك المتسانينا فكورس دكنا تم قلعوت أبزيام خونو أبزا تحزيهم نابزو دروف جيرنا يمكنا ناب كلاتنا عادات زبنا تاب 10 ثلاثة نلعب زلوا دكنا دما كلاتنا تحيزنا بتهوتيل حنت شفتي أخذ لونا كلتا إبرة عيك هلوناني حدا إبرة جنا جيرنا كلاتنا بحنسا أخوينا نقولتا جزء كان حل فينا مالتي أملاهم مسكن كله تمالي مرعى نيرونا زي أبيهر مسكن مرعوتي حونا صناعتن عبتنا مسكنا thank you إلى مالو لتوم عدمية ما خبيركم مرعوم كتا معرقو زمت أخوهم سبت كله محبر زيابير مسكن بتعمي يقنلنا كبرتها بلنا إلى مالو سكي مسكنهم تقبلوا زيابير مسكن من سياتنا كمرعونا بحدار كاتو بزح جزينا نتصلي بزح جزي بزح وانات تصلينا ناب قدام أملاخ قويتها أمون سلازخنا نتي حتوتاتنا ندملسو هدي درجة أبحنت عمسي كواحدة كلها مرعى زي كوينا خا خون العلي من سياتنا نمر عند أتون نمر عنينا نخيد زلنا قويتها طلعتنا يملسو سدلو كبر نشمو يخون انت خونا قلت ليش شيء سقعت نجر قال له عرز له ليش شيء زقلبنا له خمرحتي بتخرج يعني مو بلبي بتحتنا بفقرن
ክንብሎ እንደሊ ነገር አሎ እግዚአብሔር ይመስገን ንሱ ድማ እንታይ ከምቲ ዝጸለናዮ ጎይታ ድማ ዝመለሰልናሲ ኣብቲ ኣበባ ናይ ዘንብሩኻ ደቅና መንስያትና ምስኦም ኮይና ተዓጢቕና ብፍላይ ኣብታ ናይ ቃል ኪዳን ግዜ ክዳውንትና ጻዕዲና ከነማዕርጎም ምስኦም ደው ክንብልሲ ኣዝዩ ሓላፍነት ኣሎና ኣዝዩ ከዓ ይግባአና ከም ማሕበር ማለት እዩ እቲ ንእሽተይ ዝኽፍታና እንታይ እዩ ሓደ ትማሊ መርዓውቲ ልክዕ ኣብ ሰዓቶም ዘይኮነስ ካብ ሰዓቶም ንቕድሚት እዮም ኣብቲ ቦታ በፂሖም መፅኦም ኣዝዩ ዝናእድ ነገር ገይሮም ኣለው እቶም ኣባላት ማሕበር ዘበልና ኩላትና ግን ሓደ ድንጉ ኢልና መፂና ካልኦቶም ዝመፀና ድማ ብቁፅሪ ኣዝና ሒደት ሰባት ነርና ማለት እዩ ፈፂሙ ዘይናእድ ነገር እዩ ክዕረ ዘለዎ ባእግኡ ማለት እዩ እንዳወሰኸ ከምዚ ክንርኢ ከም ኣገልገልቲ ከም ማሕበር ኣይንደልን ስለዚ ናይ ኩላትና ሓላፍነት ምዃኑ ቸርች ኣብ ዘላቶ ኩላትና ኣብኡ ከም ዘለና ርእስና ክነእምን ነዚ ድማ ተሰሪዕና ክንከይድ ይግባአና እሞ እዚ ብሓላፍነት ተሰሚዕና ክንገብሮ ብፍቅሪ ኣምላኽ ክብል ይደሊ ማለት እዩ እግዚአብሔር ይመስገን ኩላትና ብሱላት ስለ ዝኾና ድማ ነዝብሎ ዘለኹ ተረዲኡኩም ካብኡ ንላዕሊ ኤክስትራ ማይል ከም ትኸዱ ብምእማን ኢና ነዚ ንብል ዘለና ነዚ ጎይታ ይባርኩም ኔክስት ይር ተዋሕደ ካብ ሕጂ 2-3 መርዓውን ኣሎና እዩ ኣብዘን ኩለን መርዓ ደቅና ውሉድና ኣማዕሪግና መርዓኦም ከነፀብቕ ብኡ ንጎይታ ከነመስግን ናይ ኩላትና ወለድን መንስያትን ዘይተመርዓናን ዝተመርዓናን ኩላትና ማለት እዩ ሓላፍነትና ምዃኑ ክርዳእና እዚ ቤተክርስትያን ኣጥቢቓ ተመሕፀነኩም ኣላ ኣምላኽ ኣብዚሑ ይባርኽኩም እጂ ኩላትና ንጎይታ ኢልና ሒዝናዮ ዝመፀና መባእናን ዕሽርናን ሒዝና ክንፅሊና ንጎይታ ድማ ብምሃብ ከነኽብሮ ኢና እግዚኣብሔር ይመስገን ሰሪሕና ክነኣቱ ጥዕና ዝሃበና ዕድል ዝሃበና ጎይታ ዝባረኸና ጎይታ ካብቲ ዝሃበና ድማ ደስ ኢልና ንመንግስቲ ኣምላኽ ዝኸውን ድማ ንጎይታ ክንህቦ ኢና እግዚኣብሔር ይመስገን ስለዚ ኩላትና ክንፅሊና ንፀልም ኣሕዋትና ኮይና ቅዱስን ዘለዓለማውን እግዚአብሔር አምላኽ ብወድኻ ብኢየሱስ ክርስቶስ ስም ደጊምና ነመስግነካ ኣለና ጎይታ እንሆ ብመዝሙር ባህ ኢሉና ከነምልኸካ ፀኒሕና እሞ ሕጂ ድማ እግዚአብሔር ኣቦ ብሽም ኢየሱስ ክርስቶስ መባእናን ዕሽርናን ሒዝና ንዓኻ ከነምልኸካ መፂና ኣለና እሞ ንስኻ ብሽም ኢየሱስ ክትባርኾን ከተብዝሖን ንፅልይ ኣለና ብሽም ኢየሱስ ክርስቶስ ንብዙሓት ንበረኸት ንብዙሓት ንምድሓን ብሽም ኢየሱስ ንብዙሓት ንዕረፍቲ ከምቲ ንሕና ዘዕረፍናዮ ንብዙሓት ንሰላም ንዕረፍቲ ክትገብሮ ብሽም ኢየሱስ ደጊምና ንፅልይ ኣለና እግዚአብሔር ኣቦ ንስኻ ናይ ምብዛሕ ኣምላኽ ኢኻ እሞ እቲ ዝሃብናካ እግዚአብሔር ኣቦ ኣብዚሕኻ ክትህበና ብሽም ኢየሱስ ንፅልይ ኣለና ብሽም ኢየሱስ ክርስቶስ ደገታት ስራሕ ዘይተኸፈተሎም ኣሕዋት ድማ ጎይታ ንስኻ ክትከፍተሎም ብሽም ኢየሱስ ንፅልይ ኣለና እንሆ ናይ ቃል ግዜና ድማ ንዓኻ ሕጂ ኣሕሊፍና ንህበካ ኣለና ብነገር ኩሉ ንስኻ ተባረኽ ብሽም ኢየሱስ ኣሜን መባእናን ዕሽርናን እናውፃና ንእሽተይ ብዛዕባ ሆምሴል ክብል ስለ ዘለኹ ያፅናሕ ቢልያ እሞ ሆምሴል ኣብ 15 ቦታታት መፅናዕቲ መፅሓፍ ቅዱስ ኣሎና እግዚኣብሔር ይመስገን ስለዚ ኣብ ዝሓለፈ ወርሒ ጁላይ ኩላትና ናይ ባርቢኪ ግዜ በበቱ ኣብ ሆምሴል ነይሩና ብዙሓት ድማኒ ገለገለ ሰባት ናብ ሆምሴል ክትፅንበሩ ጀሚርኩም ኣለኹም which is good ቤተክርስትያን ተኣምንሉ ነገር እንተደኣ ኣሎ ሓደ ካብቲ ክህልወና ኣለዎ ንብሎ ነፍሲ ወከፍ ሰብ ኣብ መፅናዕቲ ናይ ኣባይቲ ኣገልግሎት ከኣት ኣለዎ ኢልና ንኣምን ማለት እዩ ስለዚ ኩላትና በቲ ዝጥዕመና ግዜ ኣብ መፅናዕቲ መፅሓፍ ቅዱስ ክንሳተፍ ሓደራ ንብል ማለት እዩ ዝኾነ ሓበሬታ ተዳእ ደሊኹም ክትውከሱና ትኽእሉ ኢኹም ናብቲ ዝጥዕመኩም ብጥዕመኩም ግዜ ክንሰደኩም ንኽእል ኢና ማለት እዩ ስለዚ ዊክ ደይስ ኣለና ዊክ ኤንድስ ኣለና ስለዚ ንግሆ ኣለና ምሸት ድማ ኣለና ምስ ስራሕኩም ዝጥዕም ግዜ ግና ክትሳተፉ ግና ሓደራ ንብል እግዚኣብሔር ይመስገን ኣብ ካልእ ግዜ ፈፂሙ ንዓይ ኣይጥዕምንን ይትብሉ ሰባት ተዳእ ኣለኹም ድማኒ ንግሆ ሰዓት 9 ኣብዛ ውሽጢ ቤተክርስትያን ኣብ ላይብረሪ እቲ መፅናዕቲ ይካየድ እዩ ማለት እዩ ስለዚ ኣብ ውሽጢ ንግሆ ሰዓት 9 ክሳብ 11 ኣብኣ ሆምሴል ተኻፊልኩም ድሓር ኣብዛ ካልአይቲ እብረ 11 ፈረቓን ድማ ቸርች ክትካፈሉ ትኽእል ኢኹም ማለት እዩ ስለዚ ምንም ኤክስኪውዝ ከይሃብና ብሩኻት ኣሕዋተይ እቶም ዘይተጠርነፍና ዘለና ኣብ ናይ ኣባይቲ መፅናዕቲ ኣገልግሎት ኩላትና ክትት እናበልና
كنعتو بو بيلنا دماينا نحنا بتخرسيان أمتكم نفلت ويكا قسنة نكايد لنا بعد سبات كنبل نخل لما بخومي سلازي بس احنا نغير كم زلنا يرايكم قالوا تي زلنا ناي قسنة ميلا بخومينا نفسه كفسب كنبت احنا خل سلازي زخونكم من دخونكم كلهم بتخرسيان زي تفلت تكونسي عيقبعني أبهم سيل حدا ترنيفكم كنا نجاركم قدايكم بقربة نعتقداتنا خنكيد يحجزنا أي مالتي سلازي حدا راهم بروقات حواتي كلاتنا أبناء أبايتي أجرجلوت أمسنعتي كلاتنا خنساتف زي حدا ران بلالونا مالتي نخلاتنا طعمي حدا كلاتنا أجوهم جزء تكم دلهم تيما بان 20 لا تواتن كله مالتي أملاخ مسجن سلازي حدا نجار بس أجانا عبين نجار قلن نقل قلن أجا حواتنا يفسو كفنا دما نتك أمينا أملاخ مسجن بتعمد ما أبهم شيء زلوا بركة كنقرأكم أيضا it has like many blessings كاب أف كلهم حوات كاسلة تقبل تعمي خات تبارك مالتي لذي تهنت اللبوتايو تعابي اللبوتايو سخون خلوت نمهنا سون تخون اللبوتايو ما كلاتنا نزل مقبار قويتا تصدقوا يبزحلنا تزعبي نجر بروقات حواتي كل جزء محبر زينا نخير كتب لك هلا الله إنكوين كات تسرع خامخات زي أجداسي نجاريمو زخا خم تجبروا أمنت سلزلنا هنا نزاروا بزخوينا أملاخ أبزحي يبارككم را أملاخ أبزحي يبارككم قويتا أبزحي برخرخ بلكم يا إشي بمقطعنا بعر قويتا يبارككم ما بقنا عشرنا ودينا لنا حونا عليكس جابير يبارككم موسيقى نعسر تورحي مهرم زقنية ويكا زورح دقنا لو بزي زوم دقنا زياتهم لو ما عنتي زمرقلو وانيو سلازي لك عنابهم حلفوكم يا حجي سكنا عليك سكنك جابير بارك بلو
كابزلنا يبدد نبلمو قويتا يبارككم كابزلنا يبددنا بأخبروت اسكنا تقعلو من أكزيابير مسكن عليكس حونا اكزيابير أبزيح يباركك اسكت بدق قامي خان عليكس بقى تقعلو اكزيابير مسكن قويتا يبارككم نبرو بزلوخما عليكس نعسرت ورح زأكل يونزوم دقنا نفت كاب زي نبرم نابكم زعينت كما تصوف جيروام زلو سوترا يديكونا نحونا السي حونان ودنان السي أب قدامي إبرة موسيقى تساعد له كلاي إبرة ونسي تساعد حكي أبين له السي الله خير خا السي السي الله خا أوكي السي موسيقى لو ما أنتي زوقع زنبرة كاب سكراتش ون عليكس حونا أيو مهيرو أبزي أبصح وجزي أبير مسكن فلازي زي عبنا جاري قويتاي بارك لازم قويتاي بارك عليكس حونا سيرتيفيكيت تدالي لو ما لون نظام تمهرو سلازي بتخرشان كتعدل اللي يزدلي سلاز بلا فنعدلو هنا أجزي نعدلو هنا أجزي أبير مسكن سلازي باسر موسى أبزي أخت مثل قدمك قويتاي بارك
So I'm gonna call you your names one by one, and we're gonna deliver this certificate to you. Yeah, now Alex Nabzi. Wait, I want. Bless. So, قدامي زوهب ست تغلى. God bless you, said what day. Bless you, said. Yeah, God bless you. كلاي دانيال تغلى. God bless you. Ibrahim, Naftaliam Ibrahim. Aloniab Ibrahim. Joel Marhawi. Barseva Marhawi. Yosias Mahrat Ab. Abraham Mahrat Ab. Samar Ab, sorry. يلا مثلا اوكي جوشوا كبر اب جوش ديبرا ارايا اسف يوناس اوكي اسف ناي اونلاين تمهراي كاب فانكوفر مالت اگر ما قدنا دق چرچنا طرا يكون زمهارو كاب زيومون تداريهم كاب چرچنا زي يكونوا سباتون አለውና ማለት ስለዚህ እዚ ጽቡቕ ነገር ይኽብርና ኣብዚ ተሓፀር ጣይደ ኮነሲ ካብ ካልኦ ቸርችለው ኦንላይን ድማ ካብ ካለ ፕሮቪንስ ውን ኣለዎ ማለት እዩ ኣምላኽ መስቀል ግሎሪያ ኺዳነ Lilti Khidana, what is your sister? She's inside. Don't worry, don't worry, don't worry, don't worry, don't worry. بس حفتك حلفة يقولون أنا إذا ولده. ما كانوا دابي دم. وانجل ميكايل. نايزن استرفها سلسته مس زربو خونلو عبد الحري تعرفها بالوانا له أليكس ناب أليكس كسر زروان يريك الكوين يا زين تريوان دلهم عمي تمرق النيرة ليفل 1 ودين مالت مسيرة أو تمرت تماهرة بزقات عمزي نولدهم ثانك يو سو ماتش كلهم زدالي كلهم كم زنا تشرشنا كل $10 هيبو ولا بكال تفعل اللي عدونا له تمهارو زحت أب كل أبيات الشرش صباح نجو نشرش خقول قلوب بمبال واقع خفيلهم نبرد كم زجاجي أملهم هذي ستيلاي يقصولين دلوا عمساي جد أتي لوت خمين أملاك سرد عني لوت إيه نببال نعم كموديل نخونو بمبال يمسيه I will give you the second certificate soon okay كلاي نباستر بتعمل thank you كل كادلي بزاقات أمزيك كلت certificate هدالي الله خنعي مجمرة نباستر نشرش بقوله عدل ذهب كاني أي تستو هداها thank you so much okay إذا كلايت دما كابز عاد خبد مت نكان على نجار يتوافقكمني بقوله نجار أبغوني دهونه مسارح موسيقى عبت مرتفع لك
ብምስክርነቱ ካለ ጊዜ መስኪረ ፈልጤ እንታይ ክገብር ቸርች ዘገልግል ዝብል ኩሉ ጊዜ ማለት እዩ ኣነስ ተመሪቀ እንታይ ትርጉም ደይብሉ ይብል ከም ሰብ ስለዝኾንኩ ግን ኣብ ኡጋንዳ ከለኹ ከምዚ እሰይ ዝረኣኹሞ ምሽ ከምዚ ዋጋ ትኸፍል ኢኻ ኣብዚ ደረጃ በፂሖም ከለኹ በቃ ከምዚ ደስ እዩ ዝብለኒ ናይ ኣምላኽ ስለዝኾነ እግዚኣብሔር ዕላማ ስለዘለዎ ትምህርቲ ትርጉም ከም ደይብሉ ወርሓንቲ ዲግሪ ሒዘ ዲፕሎም ሒዘ ትርጉም ከም ደይብሉ ተማሂረ ማለት እዩ እጅ ተቐንዲ ትፍረ ምዚ ናይ ቸርችና ቴማ ክሪኦ ከለኹምሽ it was coincidence ኣይኮነን ዕላማ ኣምላኽ ስለዘለዎ እዩ ዝጋጢሙ ማለት እዩ ስለዚ በዚ ዝማ ንብረት ዳሃበ ብኩሉ ዝደገፈኒ ያሬድ ሓወይ ቴንክ ዩ ክብለካ ደሊ መሳርሒ ሙዚቃ ገለ ኩሉ ሲኡ ሂብኒ እዚኣ ጥራሕ ሚቕዶ ጊታር ገዚኡ ግን ኣይጀመራን ትውድእ ትኾን ተስፋ ገበር ቴንክ ዩ ክብለኩም ደልካ እግዚአብሔር ይመስገን ኣዳውና ንዘርግሕሞ ንኹላቶም ክንጽልየሎም ኢና ሕጂ ጎይታ ይባርክ እግዚአብሔር ይመስገን ፓስተር አሻሎና ኣብዚ ክጽውዕ እሞ ነዞም ደቅና ክባርኾም መጣን ጉባኤ ኩላትና ይዳውና ዘርጊሕና እስኪ ንባርኮም ዘመን ህይወቶም ኩሉ ኣብ ቤቱ ይንበሩ ንጎይታ ይገልግሉ ሃሌሉያ ሃሌሉያ እስኪ እዳውና ሓፍ ኣቢልና ኩላህና ክንጽልየሎም ኢና ኣሕዋተይ ቤት እግዚአብሔር በብዙሕ ዳይሜንሽን እግዚአብሔር የስፋሓ ስለዘሎ እዚ ዝረኣናዮ ኣዝዩ ዘገርምን ዘደንቕ ስራሕ እግዚአብሔር እሞ ንእግዚአብሔር ክብር ዳሃብና ስለዞም ደቅና ኣብ ቅድሚ እግዚአብሔር ክነቕርቦም ኢና ማለትና ኮይኑ ንጸልይ ኩላህና እዳውና ሓፍ ነብለሎም ኣጀኹም በረኸትኩም ካባኹም በረኸት ዝመጽእ በረኸት ኩሉ ነዞም ቆልዑት ንመጻኢ ህይወቶም መንገዶም ኩሉ እግዚአብሔር ክባርኽ ንሓውና ኣሌክስ ድማ ነዚ ኣምላኽ ዝሃቦ ራእይ ቪዥን ንምድሪ ዝኸድን ምእንቲ ክኸውን እግዚአብሔር በኩሉ ነገር ከስፈሖና ኣምላኽ ክንጽልይና እግዚአብሔር ይመስገን ሃሌሉያ ብሩኽ እግዚአብሔር ኣምላኽና በጎይታ በኢየሱስ ክርስቶስ ስም ኣዝና ነመስግነካን ንባረኸካን ኣለና ስለዚ ዝረኣናዮ ግሩም ዝኾነ ድንቂ ዝኾነ ነገር ኣብዚ ቤተ ክርስቲያን እዚ ነመስግነካ ኣለና እግዚአብሔር ንማሕበረካ ድማ ብዘገርምን ዘደንቅን ነገር እግዚአብሔር በብዙሕ ዳይሜንሽን ተስፋሓ ስለዘለኻ ኣዝና ነመስግነካ ኣለና እግዚአብሔር ኣምላኽ ነዚ ራእይ እዚ ኣብ ልቡ ኣቐሚጥካ እግዚአብሔር ከምዚ ዓይነት ጽቡቕ ዝኾነ ግሩም ዝኾነ ፍረ ክፈሪ ንኣሌክስ ሓውና ድማ ስለዝደገፍካዮ ኣዝና ነመስግነካ ኣለና ስለቶም ነዚ ራእይ እዚ የማና ኢዶም ሂቦም እግዚአብሔር ኣምላኸይ ነዚ ፍረ እዚ ክርኢ ዝገበሩና ስለ ቤተ ክርስቲያን መራሕትን ኣገልገልትን ስለቲ ብኩሉ ነገር ኣብ ጎኑ ዝኾኑ ባሮት እግዚአብሔርን ኩሉ ድማ ነመስግነካ ኣለና እግዚአብሔር ኣምላኽና ሕጂ ድማ ነዞም ደቅና ኣብ ቅድሜኻ ነቕርቦም ኣለና እግዚአብሔር ዘመን ህይወቶም ኩሉ ኣብ ቤትካ ተተኺሎም ክነብሩ በኢየሱስ ስም ኣነ ይጽልይ ኣለኹ እግዚአብሔር ኣምላኽና ነዚ ኣብዚ ምድሪ ዘሎ እግዚአብሔር ብልጭልጭ ነገር እግዚአብሔር ሲስተም ናይ ዓለም እዚ ከይሓዞም እግዚአብሔር ኣምላኽ ዘመን ህይወቶም ኩሉ ኣብ ቤትካ ክውዳእ ክትረድኦም ድማ በኢየሱስ ስም ንጽልይ ኣለና እግዚአብሔር ኣምላኽና በቲ ስኻ ዝሃብካዮም ክእለት እግዚአብሔር ኣምላኽ በቲ ዝሃብካዮም ጥበብ በቲ ሕጂ ዝረኣናዮ ዝተምሃርዎ ትምህርትታት ኩሉ እግዚአብሔር ንቤተ ክርስቲያን እግዚአብሔር ዝጠቕሙ ባሮት ክትገብሮም ድማ በኢየሱስ ስም ንጽልይ ኣለኹ እግዚአብሔር ጎይታ ሰራዊት ካብዚኣቶም ድማ ብዙሓት ነቢያት ብዙሓት ቅቡኣት ብዙሓት ድማ እግዚአብሔር ኣምላኽ ጓሶት ብዙሓት መምሃራን ብዙሓት ኣምላኽ ንብዙሓት ድማ ንበረኸት ዝኾኑ ሰባት ስለ ዝገበርካዮም ድማ ነመስግነካ ኣለና ኣምላኽና እግዚአብሔር ስለዛ ቤተ ክርስቲያኑን ኣዝየ መስግነካ ኣለኹ ስለቲ ዝረኣናዮ ጽቡቕ ዝኾነ ልማድ ስለ መንስያት እግዚአብሔር ኣተሓዛ መንስያት እግዚአብሔር ጎይታ ሰራዊት ስለቶም እግዚአብሔር መራሕቲ ድማ እግዚአብሔር ቦም እግዚአብሔር ኣምላኽ ሰፊሕ ስለ ዝኾነ ነዚ ዕዮ እዚ እግዚአብሔር ስለኦም ነመስግነካ ኣለና ጎይታ እዚ ስራሕ እዚ እግዚአብሔር ኣብ ካናዳ ኣብ ዘለናዮ ከተማ ካልጋሪ ጥራይ ዘይኮነስ ኣብ ሙሉእ ምድሪ ክኸድን በኢየሱስ ስም እጽልይ ኣለኹ ንስኻ እሙን ኣምላኽኻ ሞ ስምካ ይባረኽ በኢየሱስ ክርስቶስ ስም ኣሜን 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 እግዚአብሔር ይመስገን ክብሪ ሁሉ ንኣምላኽና ይኹን ክብሪ ንኣምላኽና ይኹን ይዝበልኩም ክብሪ ንኣምላኽና ይኹን ኢየሱስ ክርስቶስ ጎይታ እዩ
እግዚአብሔር ይመስገን ናብ ቃል እግዚአብሔር ቅድም ምህላፈይ ሓንቲ ኣብቲ አንቶ ዝተነግረትና መተንባሕታ ቁርጉስኽ ኣድምቕ ከብል እሞ ብቐጥታ ናብ ቃል እግዚአብሔር ሽኡ ክንሓልፍ ኢና እግዚአብሔር ይመስገን ኣብዛ ዊኬንድ እዚኣ ዓርቢ ቀዳም ሰንበት ኣብ ደቅና ደተኮረ ኣብ መናእሰያት ኮንፈረንስ እዩ ዘለና እዛ ወርሒ እዚኣ ከምቲ አንቶይ ፓስተር ብሬ ዝብለና ዝነበረ ኣብ መጻኢ ወለዶ ኣተኪርና ዝኣየናሉ ወርሒ ነይሩ ስለዚ እዛ ወርሒ ድማ ክትዛዘም ከላ ንኣታቶም ዝኾነ ፍሉይ መደብ ተዳልዩሎም ኣሎ ስለዚ ወለዲ ዝኾንና ዓርቢ ቀዳም ናብዚ ክነምፅኦም ነተባብዓኩም ማለት እዩ ከረጅ ንገብረኩም ንኣታቶም ጥራይ ድማ ደይኮነ ካዝንስ ገለለዎም ኣብ ዙርኦም ሲ ክተምፅዎም ከረጅ ይገብረኩም ኣብ ዝሓለፈ 6 ሰሙን ናይ ሰመር ፕሮግራም ኣብ ዝነበረና ግዜ ገሊኣቶም ከምኡ ካዝንሶም ገላ ቀርቦም ንዘለዉ ሲ እንዳምፁ ኣብ ገገለ መደባት ይካፍልዎም ነይሮም ስለዚ እሱ ከምኡ ክገብሩ ኢንከረጅ ግበርዎም ከምዚኣ ድማ ናይ መንእሰያት ኮንፈረንስ ክትግበር ከላ እቶም ዓርቢ ዝመፁ ዓርቢ ጥራይ ናቶም ትመስሎም እሞ ቀዳም ሸለል ይብልዋ ስለዚ ወለዲ ኩልኻትኩም ሲ ከነዘክረኩም ንደሊ ዓርቢው እናቶም እያ ቀዳሙ እናቶም እያ ሰንበቱ እናቶም እያ ናታቶም ዘገልግሉ ሰለስተ ኣገልገልቲ 4 ኢንፋክት ኣምልኾ ድመርሑ ኩሉ ዝተዳልዩሎም ኣሎ ስለዚ ካብ ኣሜሪካ ካብዚ ካናዳ ዝመፁ ኣገልገልቲ ኣለዎም ብሬክኣውት ሴሽን ክህልወና እዩ በብዕድሜኦም ክመሃሩ መታን ካብ ደቂ 13 ዓመት ንላዕሊ ዘለዉ ኩላቶም እዩ ስለዚ ዓርቢ ጥራይ ደይኮነት ታቐዳሙን ታሰንበቱን ናቢርናዮም ሰለብሬት ንገብር ግን እሳቶምን ክርከቡ ናታቶም ዝተዳልወት መደብ ምዃና ሲ ኣፀቢቕና ኩላትና ክስታይ ክንገብር ይደሊ ማለት እዩ እቶም ቀዳሙ እትግልገሉን ተገልግሉን ናይ ትግርኛ ዝኾንኩም ድማ እዚኣ ዊኬንድ እዚኣ ናትኩም እያ ቀዳም ጥራይ ኣይኮንኩም እንትመፁ ዓርቢ እውን ምሳታቶም ክትመፁ ከረጅ ንገብረኩም ኣብቲ ናይ መጀመርያ መደብ ኩላቶም ኣምልኾ ብድሕሪኡ ግን ብሬክኣውት ተገይሩ በብቲ ዕድመ ኣገልግሎት ክህልዩ ስለዚ ዓርብን ቀዳምን ኣብዚ ቦታ እዩ ዝኸውን ኣደልትስ ንሕና ኩላትና እውን እዱማት ኢና ነገር ግን ሓንቲ ነገር ክብለኩም ድደሊ ቆልኡት ግን ቦታ ስለ ዘይብልና ስለ ዝምቀል ንቆልዓ ድኸውን ቦታ የለን ስለዚ ክንመፅእ ንኽእል ኢና ጥራይ ቻይልድ ኬር ወይ ገለ ናይ ቆልኡ ሰርቪስ የለን ስለዚ ዓርብን ቀዳምን በቃ ንኣታቶም ዝተዳልወ ፍሉይ መደብ እዩ ስለዚ ዊ ኢንከሬጅ ኩላቶም ኣብዚ ክመፁ ናይ መወዳእታ ድማ ንደልያ ነገር ሰለስተ ዓይነት ቮለንተርስ ድማ ክንደሊ ኢና ኣብዛ ዊኬንድ እዚኣ ክተገልግሉና ንደሊ ማለት እዩ መጀመርያ ኣብ ቀዳም ኣብዚ ህልው ፕሮግራም ብደንቢ ፅቡቅ ግዜ ወሲዶም ነዊሕ ሰዓታት ክመሃሩ ኢኪፕድ ክኾኑ መታን ዝተዳለወ መደብ እዩ ብዙሕ ሴሽናት ዘለዎ ስለዚ ከይጠምዩ ኣብ ማእኸል ቁርሲ ነገር ነድሮም ኢና እሞ ስለዚ ብፍላይ ኣብ ሰብኡት ድኾንና ቦታት ምጥባስ መቼም ናይ ወዳት ናይ ሰብኡት እዩ ሓቂ ስለዚ ጠባቢስና ክነብልኦም መታን ቮለንተር ስለንደሊ ኣብታ ድሕሪት ኣሎ መምልእ እሞ ሳይናፕ ክትገብሩ ንሓተኩም አንቶይ ናይ ቀዳማይ ሰርቪስ ዝመፁ መሊኦም ነይሮም ፕሊስ ሰባት ብዙሕ ንደሊና እሞ ንሳቶም ክግልገሉ ጥራይ ኢና ነገብሮም እምበር ናብትን ከይበሉ ኣቴንሽኖም ሙሉእ እዚ ኣብቲ ዝመሃርዎ ኣብቲ ዝግልገልዎ ኸውን መታንሲ ፕሊስ ኣብቲኣ ምልኡና ሰንበት ድማ ሽኡ ከምቲ ዝተነገረና ቤስት ዌስተርን ሆቴሉ ድኸውን ስለዚ ቆልኡትና ኣብዚኦም ዝኾኑ እቶም ኩሉ ግዜ ሰንበት ደገልግሉና ናይ ሰንደይ ስኩል መማህራና ክነዕርፈ ንደሊ እሞ እንድሕር እኹል ሰባት ረኺብና ስለዚ ኣብዚ ድማ ኣዴታት ከረጅ ንገብረክን ነዛ ትመፅእ ዘላ ሰንበት ሲ ኣብዚኣ ቆልዓ ክሕዜ ክድግፌ እንድሕር ኢልኩም ነሳውን እንድሕር መሊኡኹምላ ስለዚ ነቶም ናይ ቆልኦት ኣገልገልቲ ሲ ኣትሊስት ኣብዛ ሰንበት እዚኣ ኩሉ ግዜ ሰንበት እንዲኦም ደገልግሉና ክነዕርፎም መታን እሳውን ንኣ ዝተዳለወት ወረቐት ኣላ በበይነኔን እዚአን ንኣምልእዋ ናይ መወዳእታ ሰልሰይቲ ኣብዚ ትመደብ እናተገብረ ከሎ ከም ዝረኣኹም ዓይነት ቆልኦት ኣብ ዝተወሰነ ግዜ መፅኦም ኣብቲ ሆቴል ነግልገለሉ ቦታ መዝሙር ስለ ዘቕርቡልና ብድራይቭ ብምግባር ድማ ክትተሓባበሩና ትደልዩ ሰባት ድማ ንደሊና እሞ ስለዚ እስኻትኩም ድማ ከምኡ መኪና ኣለና ኣነ ሒዞም ክመፅእ ሒዞም ከይድ እኽእል እየ እትብሉ ሰባት ድማ ከምኡ ክትገብሩ ሰለስተ በዓር ነገራት ክትገብሩ ኢንከሬጅ ገብረኩም ጎይታ ይባረኽ ክብርና ኣምላኽና ይኹን ክብርና ኣምላኽና ይኹን እቺታ ግዜ ሓፃርያ ብጣዕሚ ሓፃር መልእኽቲ ከካፍለኩም እየ ንወሓነ ኣብ ሰዓተይ ክውድእ ክፍትነ ኣንቶይ ኣበይ ድቆርፅራ ገለገለ ብል ነይረ
ካብ ንሽተይ ስለ ዝተማሃርኩ እጂ ኣበይ ከም ዝቆርፃ ቁሩብ ፈሊጥ ኣለኹ ስለዚ ቆራሪፀ ኣብታ ሰዓትኩም ከም ትወፁ ክገብር ሓንቲ ጥቕሲና ንማሃራ ካብታ ሓንቲ ጥቕሲ ድማ ክልተ ሓሳባት እዩ ዘለዋ ነታ ሓንቲ ጥቕሲ ግን መእተዊ ዓይነት ነገር ኣለዋ እሞ ንዓሪእና ክንውድኢና ማለት እዩ ኣብዘን ዝሓለፈ ክልተ ሰናብቲ ብዛዕባ መጻኢ ወለዶ ብፍላይ ድማ ከም ቤተሰብ ከም ፓረንት ከም ወላዲ እንታይ ክንገብር ከም ዝግባአና ኢና ተማሂርና ካብ ካልኣይ ጢሞቴዎስ ምዕራፍ 1 ካብ ፍቕዲ 3 ክሳብ 5 ዘሎ እምነትካ ምትሕልላፍ ኣብኡ ሓደ ሓሳብ ሪና ነርና ዝሓለፈ ሰሙን ድማ ዘዳግም ምዕራፍ 6 ዘዳግም ምዕራፍ 6 ብጣዕሚ ኣገዳሲት ጥቕሲ እያ ድገርመኩም ብዛዕባ ሓዳር ድመፀ ዘፍጥረት 2:24 ካብ ሙሉ መጽሓፍ ቅዱስናሲ the most key powerful verse እያ ሰብኣይ ኣቡን ኣዲዩን ይሓድግ ምስ ሰበይቱ ድማ ይጠብቕ ሓደ ስጋ ድማ ይኾኑ ዝብል ጎይታ ደጊምዎ እዩ ጳውሎስን ደጊምዎ እዩ ኣገዳሲት ጥቕሲ እያ ብዛዕባ ቤተሰብ ደቅና ዝህሰብ ድማ ዘዳግም ምዕራፍ 6 ወሳኒ ጥቕሲ እዩ ስለዚ ጅናብቲ ሓሳብ ኣይምለስኒ ኣብ ዝሓለፈ ዘይነበርኩም ሰባት ነታ ቪድዮ ከድኩም ክትርእይዋ ኢንከሬጅ ገብረኩም ኣብ ቤትካ ኣናብራ ከመይ ከም ዝኾነ ዚ ኣብኡ ጽቡቕ ገይሩ ዝገልጽ ሓሳብ ኣለዎ ንኹሉ ግዜ እውን ክትሓዘልና ኢለ ዛረብ ዘለኹ ከምታ ዝበልኩኹም ብዛዕባ ሃዳር ዝመፀ እታ ዘፍጥረት 2:24 ከም ዘላሲ ዘዳግም ምዕራፍ 6 ድማ ኩሉ ግዜ ክንዝክራ ዝግባአና ጥቕሲ እያ እግዚኣብሔር ኣምላክካ ሓደ እግዚኣብሔር እዩ ብምሉእ እስኻ ድማ ብምሉእ ልብኻን ነፍስኻን ብምሉእ ኃይልኻን ሲድኡ ፍተው እዚ ቃል እዚ ድማ ኣብ ልብኻ እዚ ሎሚ ኣነ ዝዘካ ዘለኹ ድማ ኣብ ልብኻ ኣንብሮ ኣብ ልብኻ ይኹን ምስ በለ ንደቅኻ መሓሮ ክልተ ነገር እዩ ዝእዝዝ ንደቅኻ መሓሮ ዳሕራይ ድማ ተዛረቦም እታ መሓሮም ግዜ ፈሊኻ ክትከውን ትኽእል እያ እታ ተዛረቦም እትብል ግን ኣብ ኩሉ እዋን ነታ ቃል እንድህሪኢኹማሲ ኣብ ቤት ኢሉ ኮፍ ምስ በልካ ኣብ መንገዲ ክትከይድ ከሎኻ ኣብ ምድቃስካ ዳሕራይ ድማ ኣብ ምትንሳእኻ ናይ ሰብ ህይወሲ ናይ ሓንቲ ቤትሲ ተታሒዛኮ ኩላ ካብ ምትንሳእ ክሳብ ምድቃሲ በቲ ቃል ተዛረቦም ይብል ስለዚ ወሳኒ ዝኾነ ክፍሊ እዩ እጅናቡ ኣይክምለስኒ ሎም መዓልቲ ንሪኣ ግን ኣብ ማቴዎስ ወንጌል ምዕራፍ 3 ፍቕዲ 17 ኩላትና ንፈልጣ ጥቕስላ ብዛዕባ እዛ ጥቕሲ እዚኣ ብሓፂሩ ንርኢ ካብዛ ጥቕሲ እዚኣ ድማ ብፍላይ ኣቦ ወለዲ ኩላትና እውን ናይ ደቅና መንነት ተዛረብቲ ንሕና ምዃንና እየ ከዘኻኽረኩም ዝደሊ ኣይደንቲቲ ናቶምሲ ዓለም ከይነገረቶም ከላ ድምፂ ዓለም ከይኣብለለን ከሎ ኣብ ልቦም ከይኣተዎ ከሎሲ ከም ወለዲ ሓደ ዓብዪ ሓላፊነትናሲ እቲ ትክክለኛ መንነቶም ነገርትስ ንሕና ኢና ክብረና ኣምላኽና ይኹን ክብረና ኣምላኽና ይኹን እዚ ዘለናዮ ዘመን ናይ አይደንቲቲ ክራይሲስ ዝበዝሖ ከይዱሲ ሰብ ጾቱኡ ኸማንሲ ወድን ጓልን ገለን ተሓዋወሰሉ ክሳዕ ክንዲ ዝኸደ እዋን እዩ እዚ ዘመን እዚ ስለዚ ኣብዚ ግዜ እዚ እጅ ኣቴንሽንኩም እቲ ኣተጥፍኹም ላይ ጽቡቕ ነይሩ እዛ ግዜውን ሓፃርያ እጅ ሓሳበይ ከመቃቀል ኣይክእልኒ ትኬት ድረኽቡ ተኾይኖም በቃ እንታይ ዳ ይግበሩ ይውሰዱ ኣጥፍዋ ፕሊዝ እግዚአብሔር ይመስገን ብ20 ሚኒትስ ክውድእ ሲ እታ ሓሳበይ ከይተመቃቀል መጣን እግዚአብሔር ይመስገን ስለዚ እዚ ዘመን እዚ ሓደገኛ ዘመን እዩ ቁርብ ካቅርቦ ይደሊ ሓደ ግዜ እዚ ናይ ከምኡ ዓይነት ነገራት ንኣና ዘይምልከተናውን ስለዝመስለና ኣብ ደቅና ዝመፅእ ገለ ስለዘይመስለና ሓደ ግዜ ኣብዚ ቤተ ክርስቲያን ብዛዕባ ቤተሰብ ሓደ ሓውና ኣዲምናዮስ ኣገልጊሉ እና ናይ ጀንደር ነገር ጽቡቕ ገይሩ ተናኺፍዎ ገለገለ ስምሂሩ ድኾኑ ሰባት ቆልዑት ክንከሰካ ኢና ኢሎምሲ ብዙሕ የፈራርሕዎ ጀሚሮም እጂ ዞም ቆልዑት ከምዚ ካልኦት ከይመስሉኹ ደቂ ሓበሻ ደቅና እጂ ከምዚ ኣባና ዘይበፅሕ ገለስ ከይመስለና ምትሕዋስ ዘለዎ ክራይሲስ ዝመልኦ ዓለም ኢና ንነብር ዘለና ስለዚ ብዝግባእ መንገዲ ስንደቅናስ ካብ መሰረቱ ካብቲ መጀመርያስ እቲ ዝግባእ ትክክለኛ መንነቶም እና ነገርናስ ክነእብዮም ይግባእ ቆልዑት ገና ካብ ዝፍጠሩሉ ግዜ ጀሚሩ ብብዙሕ ዓይነት መንገዲ እዚ ኢኻ ዝብሎም ነገርቶም ዓለም ክትነግሮም ክትቀርጾም ብናታ ነገር ጌራ ከተሪኦምሲ
ብዙሕ ትፍትን እያ ገና ምናልባት ካብ ፕሌይ ግራውንድ ኸውን ድጅምር ፕሌይ ግራውንድ ኸደ ወዲ 3 ወዲ 4 ዓመት ሲ ስኻ you are not strong enough ገለ ክበሃል ኽእል ዊክ ኢኻ ፈጣን ኣይኮንካን ከምዚ ኣይኮንካን ገለ ከምዚ እናበለ እናተሰከሙ ክነብር ክጅምር እዩ ትምህርቲ ኸይድ ብቀይሕ ዝጻሓፈሉ ዘበለ ሁሉ ትምስናፉ ገለስ እዚ ክብል ክጅምር ብዙ አይነት ነገር ሲ ዓለም ተቃኒየሉ ነገር አላ ዝሓለፈ ሰሙን ተንኪፈልኩም ነራ ብዛዕባ ዶክተር ጄምስ ዶብሰን ዝበሃል ፎከስ ኦን ፋሚሊ ናተይ ፌቨሪት ሾው ኩሉ ግዜ ድሪኦ ድሰምኦ ኣብ ሬድዮ ይመጽዩ ኣብ ዩቲዩብን አሎ ፎከስ ኦን ዘ ፋሚሊ ጄምስ ዶብሰን ብዛዕባ ሕጅኳን ኣብ ጎይታ ኸይዱሎ ብዛዕባ ቤተሰብ ብዛዕባ ፓረንቲንግ ገለሲ ብጣዕሚ ኣሕሚሙ ንዘመናት ድመሃረን ድጸሓፈን ሰብ እዩ أنا ترى يسي بزعبة parenting بصحافوس هذا حموش تمتصحف لني كابون لا لون قد صحيفون سب أيزي تايب المسلوكم بفلاي نايم راب عالم سي كلتس جيرا تقرص أمي بل كلت نجارات قول سي يقرصوا ويدما كلت نجارات يسلبريت دقبر عالم سي زي أتقبر بتصباقن دما intelligence فجي أيرد أنانيو كقمت أخلص وقرني قلعة جنا مستوى الجميروس ندحر تصبق قلعة تخوينوسي كلها ناس ويدزب بالبيبي قلا نبل مالتي قلا نقر دمان ندحر كوينو عين قربان كمان نو انتربريت كجبر جمبري تصبق بيبي دبحال عالم مو قطيعة ما نم دايك قربان داي بلون دماس عالم زهلتي أنا بين رئيو يلو قاليسي بجمريا تصبق تقول أنا راس قلا جزيس ودي أس دخونا ديفورميتس أبجت أس جت إموا هجي دخونا درأس يبلا جميرون الساوند ما بقومة أنسي تي وعيناتها تي مزحل جميرة أجل ذاك بلكم دليل عالم سيناتا ستاندرد دالو ده أمتأتو إذن إتن إلى مالتي هجمو تغانينيو سوشيال ميديا بقلنسي بزتوحبة لايك بزتوحبة كومنت بزتوحبة فولوور لك إيو اتمننتهم اتناتهم ورز اتناتهم نجارسي بقون دا أكنو وإم دخلوا زي فلتهم سبزحبهم كومنت بقوسي اتمننتهم اتي نجارهم سي إنك أرتسوا يخدوا نحنا جنا ناي أملاخ سبات على أملاخ نفلت نا أملاخ نفلت سباسي أملاخ كم زفت أرب كم زلوا كم تزغونوا وسي بأملاخ سي وندرفولي بزجر من قد خم تفترو لك كم زغونا أملاك كم زي تجاجية إننا نجرنا خن أبي يمزجبا كنا بنسنتهم سي يردوا أمي يجرمكم هذا جزء إذا نشتاق ولا ناتي وسيدا أقول حد سأل تحنت دمنا واحد اجي تاتم مهار اللوز نبرت بريسكول تا أباي دهراي تاني اشتاق دم خيدا مالتي قدامي كفل خيدا كيندرغاردن كيدا جلس هذا ما قلتس تمرتي عين برومن نتي أنا اشتاق كبصحة كخيد كلخص دهراي عندها بصحة كوان كلخو مس زوي مالتيو نآهي زيه كيدا هجي لك والثلاثة عامات يا شو ندا أتنا يا خلناس تمام هرا نزوي واو زوي لا شعور قدم ما نويحو كم يدعى تصبكي قال ملأ نقر إلى تا أتي عليك ندار أخواس شعور حيزة سعد أصل زخونة جنت ردي واجنا من ما يتزرب كن أنا هذا جزء بمقص أتيها جنgur ربي لا تاني راج أقرأ السعود ما كوزا حلفة تزيد قرص يونيركي منو حالك جون نويهلكي قال إلاس الريا بلاتا كنت أحكي لكم إليه ينبو يردهم جنا قبل سنتهم سي إنها تقرصوا نتي نجرسي إنها تسكموا وإنها تقبلوا جلس ما هذا ما يترفون سلازي أجي قبل لكم تدلي لهم ما قلت أنتي مثلكم كأنت حسابي كاب دمس عالم سي دمس ناثنا خبر تعلو عالم كي نجرتهم سي نحنا يناخن نجرم دقبا بارنابتي عليك زي أبير كمتس يوحنس وانجيل مراف سلسة أسرت شو أتى قويتا استزاربو قال أبو استزاربو قال أملاخ كاب سماي أب يوردانوس كتأمق قويتانا يسوس كريستوس مسمتس كم زيلو كاب سماي دمس أسمي كم زيلو تزاري بو زسمركو فتو ودي أملاخ سي كاب سماي انتايلو مسلكم بو زسمركو فتو ودي هجي أملاخ إذا خزارب كله أبو جي منفساوي أبونا سماياوي أبونا
كمبوتات كمولدي كابوندينا خنمحرك نقدح دغبانا بار بزعبا ودوسي بقى يفتو يلس بلبو طراي حزون املاخ انديوس يفلطو انا فلطو سو فلطو طراي يبل سماي كفيتوس دمص اوصيو بوز سمركو فتو وديو دما دغرمكم زغبل كلو كمتن حنا نبلو ጎይታና ኢየሱስ ክርስቶስ አገልግሎት አይጀመረ አብለ ለማይ ከደ አሙሽተ ሺህ አይመገበ ሙታ የተንሰ አጋንንተ አይውጣ ዝፈወሱ ይብሉ ገለ ይብሉ ገና አገልግሎቱ ዝጀመረሉ ጊዜው ከምዘላቶስ በውዝ ሰመርኩ ፍቱ ወደዩ ምክንያቱ እተተቀባልነትን ፍቅርንሲ ምስ ምግባር ምትሐስለ ዘይብሉ ክብረና አምላኽና ይሁን አረ ክብረና አምላኽና ይሁን نحر قلطفكم اسبيكمني قلطفينا እግዚአብሔር ይባረክ ተዘይኮነ ግን ሰዓት ግን መጥጤና ክብረና አምላኽ ይሁን ተአሜንኩም ይደቀልጥፈኒ ክብረና አምላኽና ይሁን አሜን ኢየሱስ ጎይታዩ ወንጌልና ሁን ከሙደ ይኮነና አናሲ አምላኽ ከምዘልዎ ተቀብሉና ምንም ከይገበርናስ አፍቂሩና ምንም ከይገበርናስ ተቀብሉና ስለዚህ ለደቅና ድማ ክንብሎም ክንገብሮ ዝግባ ነገር አብዝዝ ነገርናሲ ጎይታ ምንም ከይገበረን ከሎስ ብዙ ሰመርኩ ፍቱ ወደይ ኢሉስ ተዛሪቡን ደገርመኩም ከ ኢየሱስ ማለት አምላኽ በስጋ ንኢየሱስም በአርሲ አምራፍ 3:5 መስበሎ ቁጥር ናይ ወዳታ ያ ቁጥር 10 ሸዋተ ምራፍ 3 በአየ ተዛዛ ምራፍ 4 ከምስከድኩም እተፈታኒ መጽ ይብል ድማ ክጅምርከም እተፈታኒ ድማ መጽዩ ንኢየሱስ ከምዚልዎ ንስኻ ወደ አምላኽ እንድሕር ኮይንካስ ነዚ እምነዚ እንጀራ ግበሮ اتا فتنه ناي مننت فتنه ابو مسكيرو له خبقسي هجد ما مصيو سنتايلو ود املاح اندحر كوينكا اري انسكي بروف غبر نز امنزس انجرا غبرو يلو ناب يسوس كمو اينت فتنه اندحر مصيو ناباين نابخاتكم اندا مارخندي ناب دقنا دا مارخندي منيغا ناي از حتوزي كبيد حتوي كملس زلو جنابن اسنت ادمه اصبقو قرصن كحته من زلو حتويو بار سيطانسي از كبيد فتنا يجي ብዙ ነገራት ከምዚ አይተግበሩ ከምዚ ግበሩ ገለኢልና مقرا ህፃናትና ስራሕዩ ገና ካብ ዝውለድ ጀሚሩ ካብ ህፃን ካብ ኢድና ዝተሐቆፈሲ ፊዚካሊ እንደ አበየ በስነ ምግባር በቲ መንፈሳዊ ነገር በቲ ነፍሳዊ ነገርና አእምሮ ነገሩን ኩሉሲ ናይ ምዕባይ ነገር ናይ ወለድ ሐላፊነቱ ድገርመኩም ግን ኣብቲ ስነ ምግባር ጥራይ ክነተኩር ይብልና እዚ ግበር እዚ አይትግበር ጥራይ ደይኮነስ ታዛዓበየት መንነት ያ ምክንያቱ ሓደ ጊዜ ሰይጣንሲ እታ መንነት ከአዘናቢሉ እንድሕር ግብረኻ ጸቢቁ ሓደ መዓልቲ ትወድቅ ያ እታ መንነት ወሳኒት ነገር ያ ስለዚህ እታ መንነት ካብ ንእስነቶም ጀሚርናስ ክንቀርጻ ካብ ንእስነቶም ጀሚርናስ ክነእትወሎም ይድግባ እጂ ተንክልተ ሐሳባትን በአር ቀልጠፍ ይለ ከኸይድ ተቀዳመይቲ እነሆ ብኡዝ ሰመርኩ እትብልያ ከለይት ድማ ፍትዊ ወደይ ትብሉ خلت ቃላት ወይ ሐሳባቲና ሐረጋቲና ንረክብ ካብታ ፍትዊ ወደይ ትብል ግን ጀምር እዛ ፍትዊ እትብል ቃል አጋፔቶስ እትብል ናይ ግሪክ ቃልያ ጣም አሚቅ ዝኾነ መልእኽቲ ዘለዋ ትርጉም ዘለዋ ቃልያ አጋፔት ፈልጥ ወይ ሆም አምላኻዊ ፍቅሪ deeply loved በአሚቅሲ ተፈቂሩ ማለት እዩ አዝዩ ዝተፈቅረ ክቡር ዝተፈትወ ብናይ ግዚያዊ ስምዒት ደይኮነስ ጽኑዕ በፍቅርስ ዝተመርጸ ዝብል አይነት ትርጉም ዘለዎ ህጅ አቦሲ ንወዱስ እንታይ ብሎሎ መስለኩም ዲፕሊ ደፍቀርኩዎ ድፈተኹዎ ወደዩ ህጅ እዚ ቃል እዚ ደቅና ክሰምዑዎ ኣለዉ سق كنبلسي ايغبانا نيو امننت زمصه بسقتا يتسرح لي اجنا احنا كباي جميركم قالات يحصرنا كمز بفلاي اينت قالاسي ብዙ ኃይል ብሎሊና ደቅና ለሚያሹር አፍቂረካ ደብል ቃልሲ አይበዝሖም በፍላይ ድማ አና ኢንከሬጅ ድገብረኩም አብ ጊዜ ዲቮሽን ትገብሩሉ ገለ ኦነ ሲሪየስ ነገር ያዝ አቦሲ ዝተጠመቀሉ ጊዜ
ስላሴ ዝተገልጸሉ ጊዜ የተዛሪቡ ወጂ ካዥዋሊ ንበሎም እሱ ጥራይ ዳይኮነስ አብ ጊዜ ጸሎት አብ ጊዜ ዲቮሽን ንገብረሉ ሲ አይን እንዳርአና በበሓደ ትፈልጥ ዲኻ ትፈልጥ ዲኺ አነሲ يفكرك كأتم قبل بومسي كتصحف نامنمسي نابزن بزيب بالمنقدس كأتم كتحزل لو ونقريو ازي افكيرك ايدبل بفلاي ابوتات دمصنا ازي زربانا كم قليل غيركم ايتوسدو يسمعيو قبل بيعتيو رزنت هلو ስለዚህ ንቆልኡሲ የፍቅረን ነው ያፍቅረንሲ ከግምት ግን ሐድጎ ይብልና በደንብስ በቃ ማለሲ ኪሳራ ይብሉ እንደጋጊም ካብ መንጋርካ በቃ ባሐጭፉ አይትከሰርኒ ኻ እንታይ what do you lose ምንም ትወድሲ 150% ሲ ርግጸኛ ይሆን ታጓልና 150% ሲ አቦይ አደይ የፍቅሩኒ እዩ no matter what አብዝሆነ ጊዜ ክብደት አለው አብታ ኸለይት ኻልፍሞ ክዛዘ ታኸለይት ድማ ገና ምንም ከይገበረ ሆሎስ ህሰቡ ብኡ ዝሰመርኩ አብ ሐድሽ ትርጉም ብኡ ዝተሐጎስኩ ተሐጉሴ ምንም አይገበረንኩ ናተይ ስለዝኾነ ግን አም ሃፒ ለደቅና ኮሚና ክንብሎም ዘለና ምንም ከይገበሩን ከለው ምንም አይነት አቺቭመንት ምሰምጾ አይኮነን አም ፕራውድ ኦፍ ዩ ገለ ክንብሎም ድግባአና ናተይ ስለዝኾንካ ንብሎም ዶነ ኸው አምላኽ ሲና አኻ ስለዝሓበና አምላኽ ሲና አኺ ስለዝሓበንስ እፈት በቃ አም ፕራውድ ኦፍ ዩ ደስ ይዝብለኒ በአኻስ ሕጉሴ ንአኻ ስለዝሓበኒ ብጣዕሚ ንአምላኽ የመስግኖ ዝብሉ አይነት ቃላሲ ካባናስ ክደጋገሙን ክመጹን እዮም ዘለው ገለ ጊዜ ክዶኽሙ እዮም እታ ድምጺ እጁን ክትስማዕ አለው ገለ ጊዜ ክጋገዮም ስቲል እጅ ተቀባልነት አክሴፕታንስ ሲ ብዝገበርዎ ነገር ከኸውን ይብሉ ከረም ዘለው ከመሐይሽ ዘለው ነገር ክህሉ ክእሉ እሱን አርሞ ነመሐይሾ ነገር ግን አብት ቤት ቅቡላት መኻኖ ምስ ኩሉ ድኽመቶም ምስ ኩሉ ጌጎኦም ዋላሲ ቅቡላት አክሴፕታንስ ዘለው መኻኖ ግን ክስመረሉ ክእላለሁ አነ ብንእስነተይ አይርሱአኒ ሓደ ማልቲ ትምህርት ደሓን ነይረ ሓደ ዓመት ግን አዝይ ሓሚቀ ታይ ኮይና አይፈልጥ ድማ ናይ አድናኮ ነገር ደረጃ ይዝረ እንበር ሪዛልቱን አይኮን ቀዳማይ ወጪኻ ኸላይ ወጪኻ ገለመለ እቺ ሓደ ማልቲ ካብ ቤት ትምህርት ምስክር ወረቀት ይዘታ ሰርቲፊኬት ይዘስ መጽ አቦይ አብቲ በረንዳ ሆፍ ይሉ ነይሩ ዝክሬ እንታይ ተኸዲኑ አበይናይ አይነት ከለር ወንበር ተቀሚጡ ኩላ ይዝክራ ምስሓብኩዎ እዝዳ አይሉኒ እንታይ ክሪኤሉ ይሉስ ድርቢ ያብልዋ ደተሰማአን ሼም በቃ ድኾንኩዎ ነገር ክነግረኩም አይከል እጂ ነቦይ ኮቀሲ ላይ ኮንኩን ግን ምናልባት ነሁላትና ክንማሃር ይለ ኦኬ እዚኣ ካባኻ ይጽበያኒ you can do more ገለ ዝብል እጂ አይደንቲቲ ሪኹም very fragile ዝኾነ ነገር እዩ ክትሰብሮ ቀሊል እዩ መሊስካ ከተምጾን ክትሓንጾን ግን ከቢድ ነገር ብዝገበርዎ ነገር ሲ መዐቀኒ መንነቶም ሲ አይኹን አክሴፕትድ መዃኖም ኩል ጊዜ አብት ቤት ሲ እዝስ ርዱእ ነገር ፍጹም ዘይጠራጠርዎ ነገር ከሆነሎም እዩ ዝግባ ፕራክቲካል ነገር ዝመስል ቁርብ ከወስደኩም እሞ ክዛዘብ እስቲ ጊዜ ደቅና ንሽተይ ነገር ጽቡቕ ተሪእና ኣሎ ንንዓዶ ትጌጋ ጥራይ አይነጉልሓዩ ከንእርም ማት ናይ አኖን አቡ ስለዘለኹ ከምዚ ብዙሕ ጊዜ አይፈቷን እንዴ ከም ሓበሻ ገለ ክብል ከለኹ ከምዚ ቲ ፖዚቲቭ ነገር አይኮነን ድቅድመና ክንእርም ከለናስ እቲ ምእራም እዩ ብዙሕ ክስታይ ዝኸው እዚኦም ኣብዚ ዓዲ እጂ ታ ሓደ ጽቡቕ ነገራቶም ሲ ክእርሙ ከለዉ ኸማንሲ ብፖዚቲቭ ልስ ምእራም ይፈልጡላ እጂ እቲ ፖዚቲቭ ምእራም አይነት ነገር ሲ እንተዝህልወና ጽቡቕ ነገር እዩ ዋላ ንእሽተይ ዝረአናዮስ this is good ክንብል appreciate ክንገብሮ wonderful ክንብል እንታይ ነገሮም ነይረ ኣብዛ ሰሙን ኣብ ገዛ
ዲቮሽን እንዳገበርና ከለና ከምዚ ብዛዕባ ኃጢአት ገለ ነገር እንዲያ ነራ ዳራይ ጆሹዋ አንተ ነገር አላትን ይሉ ተአሚኑ አንተ ኃጢአት ዳራይ ሳሊም ናያደነት መጽያታ ናብ ቆየቃ ክትከይድ ሲጀምራ ኖ ይሄ ሕጂ ብዛዕባ ኦነስቲ ናይ ወድና አፕሪሺየት ንገብረሉ እምበር ታ ቆየቃ ተኾነላ ጊዜ አይኮነት ሕጂ ዝኾነት ነገር ደሪው አማ አገለት ጌጋ ከማንሲ ናአያ መጀመሪያስ I'm proud of you በዚህ አነ ተስኢላ ጨብጥ ይበቃ ንምንታይ ታ ምእማኑ ጽባህ ድማ ከምዝ እንደሕር ደይገርናሉ አይክነግረናሉ እና አቤት ያክትከድ ከዝሪያ ከምዝ ቅብሉን እንዲዮም ይሉ እንዳራሐቀና ይድኸይ ስለዚህ ዝኾነት ይኹን አይነት ንእሽተይ ትመስል ነገር እንተረኸብናሲ ንናዓድ አፕሪሺየት ንግበሩ I'm proud of you ንበሎ ካለ አይድማ ዝኾነ ድሕበንሉ ነገር መሃብን ምፍጣሩን ናይ ወለዲ ነገር እተሐበን ድሕበንሉ ነገር እጂ ሎማ አልተምሽ እዚ ርኢናዮ ሙዚቃ ደብሉ ገለ ዝኾነ ቆልዓኮ ምናልባት ኣብ ትምህርት ንፉ አይኮነን ከምቶም ካልኦት ቀዳማይ ገለ አይኮነን ቀልጢፉ ዘብሉ አይኮነን ስሎ ኸውኑ ንኽእል ግን እቲ ክስታይሱ ሱጥራ አይኮነን ምናልባት ግን ኢዱ ግን ፈጣን ከኸውን ንኽእል ፊዚካሊ ግን ሃያል ከኸውን ንኽእል ዝኾነ ሙዚቃ እንተብልናዮ ስፖርት ዲው ገለ ነገር እንደህር አትይዝናዮ ፕራይድፉል ድኾነሉ ነገር ሲንህቦለና ኣብ ትምህርት መስከደስ አነኮ ሙዚቃ እኮ ሃያል ገለ ድሕበነሉ ነገር ሲያለው ትምህርት እኮ ኣብዚ አንደህር አቢሉሲ ኣብዚ አያ ቆርብ ዳይ ተብለንም ቦስ አይመዝኖኑ ገዛ እርሱ አሊሲ something ሲ ድሕበነሉ ነገር ክንፈጥረሉ ክንሪኤሉ ሪኢናስ ቦድማ ፑሽ ምግባር ምቅራጽ ሄዚ አናትከ ገለ ምባል ዳሳስ ምግባር ሲ ናትና ናይ ወለዲ ስራሕ እዩ ሳልሳይ ዝኹሉ ምፍቃር ትብላለኻ አክሴፕታንስ ትብላለኻ ገለ ምእራም ከይብሉን አለው ወንበር በጣም ምእራም ድማ ይድሊ ግን ከንእርም ከለና ዋላ ኣብ ዕብራውያን እኮ አምላክ እርም ከሎስ ነጊሩና አሎምሽ ከቀጽ ከሎ ዲሲፕሊን ከገብር ከሎስ ካብ ፍቅሪ ዝተበገሰ ምዃኑ ነጊሩና አሎ ደቅና ድማ ዘኽፈልጥዎሎም ፍቅረይ ወዲኤ ዝቐጽዓካ ደይኮነስ ስለዘፍቀርኩኸ ድቀጽዓካ ዘለኹ ኸውን ኣሎ እዚኣስ ክትርድኦም ክትክእል ኣላ እዚኣ ዝቐጽዓካ ዘለኹ because I love you ካባኻስ ብዙሕ ስለ ዝጽበህ ገለ ኢልና ኢና ክንቀጽኦም ድግባእ ኣብ ገለ ጊዜ ከማናይ ሞር ኦቶሪቲና ክነርኢ ድግባእና ከምቲ አንቶ የዝበልኩኹም ክደጋግማ ብዙ አይፈቱን ግን ከም ሓበሻ ሓደ ጊዜ ኣብ ዝንደቅና ስልጣንና ናሓድግ ኢና ከማል ናብቲ ትክክል መንገድ ምምጻእሲ ንርስኦ ኢና ብፍላይ እንደ ኣበይ ክኸዱ ከሎ ምንታይ መስለኩም ናይ ድኾነ ቆልዓ ናይ ጀስቲስ ሲምቦሉ ወለዱ ኢና ምስተጋጊየስ ተጋጊኻ ኢኻ ተዘይልከያስ ይጽበኤካ እዩ እዚኣስ ክሰምዕ ኣለዎ ሱቕ ግንብሎሲ አይገባአናን ይፈልጡ ድማ ይጻወቱ ለይም ድማ ትፈልጡ ይኹምሽ ድኾነ ቆልዓ ሕጂ ሰፕቴምበር ትምህርት ምስከደ ምስ መማህራን ባእሲ ንምንታይ መስለኩም ሓድሽ መማህራን ምስ ገጠሞ እቲ መምህር ክሳዕ ክንደ እዩ ድእገስን ኣብ እዩ ፈርም ድኸውንስ ይፍትንዎ ቴስት እዮም ዝገብሩ ኣብዚ 6 ሰሙን ክመሃሩ ከለው መብዛሕቱ ጊዜ ሶሉስ ክጅምሩ ከለው ሓድሽ መማህራን ክመጽእ ከሎ ገለ ምስኦም ኸውን ነይረ ሕጂ ኣብታ ሶሉስ ረብሻ ገለ የምጹ እቲ መምህር ፈርም ምስኮነ ይገድፉዋ ድሕር ፈኒዎም ክፍነው ይደልዩ ደው ምባልሲ ተድልያ ቅርጽ ምትሓሲ ተድልያ ከም ዝበልኩኹም እቲ ነገርናስ ናሓድጎይና ብፍላይ ድማ ቋንቋ ስለ ዝፈለጠ ቁርብ ቴክኖሎጂ ስለ ዝቀደመና እቲ ኣነትያን ምትንካፍ ስለ ዝፈለጠ ፕራውድ ተሰሚዕዎሲ ንወለዱ ክነዕቕ ነታ ስልጣን በቃ ክስታይ ክገብራ ንሕና እውን ድማ ስልጣንና የሕሊፍና ክንህብ ማለት ኣቢ ጌጋ ሓደ ጻዕዳ ብዙ መንገድ ምስ ኤርትራውያን ተራኸበ ክነግረን ንኸሎስ ኣሰንቢዱና ሓደ ጊዜ in your community had a big problem ኣለኩም ኢሉኒ እንታይ ኢሉ ተገላቢጡ ስልጣንኩም ኢሉኒ መናእስያትዮም ድመርኹ ንቤተሰቦ እሱ ዘዝበሎ ኖ ፈርም ዝኾነ ነገር ክህልወና እምበር ኣለዎ እሱ ዳ እሱ ከይቅርጽ ዘትሕስ እዚኣ ኣይናትናኒ ኣይትግባእኒ እዚኣ ከምዚኣ እያ
ንዝኾነ እንዳተዓጸፍና ንዝኾነ እንዳኸድና አይ ቅርጺ አይንህብሊና አይደንቲቲ አይንህብሊና ፈርምሊ ደው ንብለሉ ፈርምሊ ነጽናዓሉ ሲ ነገር ክህልወና አለው ሰንበትና ቤተ ክርስቲያን ንምምጻእሲ እሳቶም ክድቅስ ደሌ ኖ አቤቴ ክሳዕ ዘለኻ አነ ንቤተይ ንእግዚአብሔር ኢና ነምልኽ አነ ንቤተይ ንእግዚአብሔር ኢና ነገልግል አይስክሪም ገለማን ክዋሓቦም ይብሉን ብሪዋርድ ደይኮነስ መትከል ናይዝ ቤት እዚ ኮሙ ይኻ ትብሉ ክብረና አምላኽና ይኹን አትሪራያሪ ክብረና አምላኽና ይኹን መትከል ናይዝ ቤት ሲ እዚዩ እጄ ቫልዩ ኢና እኮ ንህቦም አመወዳእታ 18 ተኾነ እዮም እስኻ ደይ ትእርመሉ እስኻ ደይ ናብትን ደይ ትብለሉ ጊዜ ኸውን ክሳዕ 18 ግን ቫልዩ ኢኻ ተትሕዞ ክብርታት ኢኻ ተትሕዞ ብኡ ክነብር መታን ህይወቱ ብኡ ኸይድ መታን ስለዚ ንሕና እዚ ኢና ካልኦት ከምኡ ድዮም እሳቶም ከምኡ እዮም ንሕና ግና ከምኡ ኣይኮንናን ቃል አምላክ ከምዚ ዝብለና ቤትና ከምዚኡ ንሕና ከምዚ ኢና ኢልና እዚ እታ ትክክለኛ ነገር ክንነግሮም እዩ ዝግባአና ክብረና አምላኽና ይኹን ናይ መወዳእታ በዚያ ክዛዝበልኩም ሓጎስና ድማ ንግለጸሉ ብዝርአ መንገድስ ይገለጽ አቦሲ ገሊጽዎ ሰማይ ብምኽፋት መንፈስ ቅዱስ ከም ርግቢት ብምምጻእ ድምፁ ብምስማዕ ይፈልጦ ኢየሱስ አይበለን ኩሉ ሰብና ሰምዕስ ነጊርዎ ኩሉ ሰብና ሰምዕሲ ከም ንፈትዎም በቃ ባዓታቶም ሕጉስ ከም ዝኾንና ገለስ ክፍለጥ ኣለዎ ክብረና አምላኽና ይኹን ገለ ዋንጫ ሒዞምልና ክሳዕ ዝመጹን ክንጽበ ይብልናን ድኾነ ይኹን ዓይነት ነገር ከይገበሩውንሲ ከምቲ ዝበልክዎ በቃ I love you I accepted you በአኻ ሕቡኒ I'm proud of you ክንብሎም እዚኣ በቃ ዝተገልጸት ክትከውን ይግባእ በዚያ ክዛዝመልኩ ዓለም ተአንቶይ ዝበልኩኹም ዓይነት ነገር ምምጽኡ ዘይተርፍ እዩ ድኾነ ክትብሎም እያ ግን አቤት ናትና ድሕር ጽቡቕ ጌርና ሰሪሕና እጅቲ ናይ ደገ ድምፅን እቲ መንነቱ ቀርጽንኡ ዳውን ክገብር ገለ ዝመጽ ነገራሲ ደው ኢሉስ ንኡ ሓሊፉስ ክኸደሉ ዝኽእል አቕሚን ጋይዳንስን ኢና ንህቦ እጂ ሓንቲ ናይ ዶብሰን መጽሐፍ አላ ካብተን ዝበልኩኹም ሃይደን ሲክ ያ ትብልታ አርስታ እና ታይ አርስቲዩ ሃይደን ሲክ ጾታ ትፈልጦ ይኹምና ሰንበብኮ ድማ አይመጽን እዩ ከምኡ ዓይነት ሃይደን ሲክ ሳይረኸብኮ አማኸል ረኺበያ ታይ ዝብል ድኾነ ህፃንሲ ድኾነ ነገር ክበሃል ከሎ ክልተ አማራጭ አይትኽእልኒ ኢኻ ወይ ከምዚ ኢኻ ገለ ምስተባህለ ሃይድ ይገብር ወይ ኣብትናቱ ሼሊ ኣብቱ ሽሪንክ ይገብር ወይ ድማ ሞቲቬሽን ተጠቂሙሉ ኸማነት አይትኸውን ኢኻ ዝተባህሎስ ንኽእወት ይኸደሉ እጂ ብዙ ኤግዛምፕላት እዩ ዘምጽእ ኣብ ተወኩም አይደልን ናይ ስፖርት ሰባት ክንደይ ኢንቨንት ድገበሩ ገለስ ስኻ አይትበጽሕኒ ኢኻ ከምዚ ገለገለ ዝተባህሉ ነታ ቃልቲ አግን ወሲዶምሲ ሞቲቬሽን ድገበሩ ሕጂ ዓለምሲ ሽፍንፍን አቢልና ምንም ኣብ ዘይሰምዑሉ አይኮነን ንገብሮም ዝኽብል ከለኹ ክሰምዑ እዮም ግን እቲ ስትሬንግዝ እቲ ኣብ ውሽጦምሲ ታ ብትክክል በአምላኽ ዘለዎም መንነትን በክርስቶስ ኢየሱስ ዘለዎም ነገራትን ቅቡልነትን ፈሊጦምሲ ከምክትሉ ዝኽእሉ ነገርሲ ኣብ ውሽጦም ኢንስቶል ክንገብር አምላኽ ይርዳአና ርዕስና ዲና ንጸልይ ወዲ ኣለኹ እግዚአብሔር ይባረኽ ሃሌሉያ ጸልይ እግዚአብሔር ይመስገን ሃሌሉያ يفكركاي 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 قلبي يفكر يفكرك
اسكي كاب زلنا يوتسينا هذا غلطة كزي زميرنا خمودينا يفكركاي كاوش لبك يفكركاي تبلكوخا يفكركاي تبلكوخا يفكركاي تبلكوخا يفكركا تبلكوخا يفكركا نعايسي فقريخا نعايسي فقريخا نعايسي فقريخا نعايسي فقريخا فقريخا مقلتي يبلون كادئاب فقريخا مقلتي يبلون كادئاب يفكرك يفكرك كاوش لبك يفكرك يفكرك እግዚአብሔር ይመስገን ኩላትና ለና ገለና ቅድም ዝጉባኤ መጻውና هذا صاويت كقربه زغباي كبزلو خنا اصاي እንደልኒና እስኪ ሎም ማልት ምን አልባት ንጎይታ ኢየሱስ ክርስቶስ ኣብ ልበይ ከንግሶ ብንስሐ በእምነትና በቁም ክስእቦ ይደሊ ዝብል ሰብ እንተሎ አኻትኩም ዘድል ከይሓብና ዝጉባኤ ከን አጽዋይ እንደልን ተለኹም ከምዛ አይነት ሰባት ድሕፍር ነገር ይብሉን ኩላትና ኸም ኢልና መጺና በጸሎት ክንድግፈኩም የዳውኩም ከተሪኡኒ ከሓተኩም ይፍቅሪ ተለኹም ከምዛ አይነት ሰባት ሎሚ ህይወተይ ክህቦ ደሊ ሎሚ ኢየሱስ ክስእቦ ከተሎ ኸብዛ ማልት ዚ ደሊ ዝብል ሰብ እንተሎ ለኹም ዶ እግዚአብሔር ይመስገን ባር ጸሎት ክንወደይና ደግሜ እስከነ ፓስተር አስቻለው እንትልክቦ የናብዝ ቅጽው ኤሞ በጸሎት ከዛካ እግዚአብሔር ይመስገን ካይደክም ካይሕለ አጆኻና በልካ ጸልማት ኣብዝኾነሉ ብርሃንካ እናብራህካ ንጎቦታ ሜዳ ጌታዮ አሳቂርካኒ ብሩህ ቆይታ ከምዝኸማ መናሎ ንዓይ ከእንዱ ኩሉ ዝኾነለይ ከምዝኸማኻ መናሎ ንዓይ ከእንዱ ኩሉ ዝኾነለይ አባ ዘብል ዕጫ በፂሑኒ እረክሩን ርስቲ መፂኡኒ ኣይኽንደይ ተዓቢለ እግዚአብሔር ኮይንካስተ ኣይኽንደይ ተዓዊተ መንፈስ ቅዱስ አሜን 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 ኮይንካስተ አሜን ኢየሱስ ክሳዕ ሽበት ክሳዕ እርግና ትስከመኒ አምላኽ አምነካይ ሙሉ ዘመነይ ሓዚልካ ሓልካ ከም ተሳግረኒ ኣብ መፈጸምታ ከም ተብፅሓኒ እሙን ኢኻ ጀማሪ እምነተ ኣይጥርጥረካን ምሉእ ዘመነ እሙን ኢኻ
ጀማሪ እምነተ አይጥርጥረካን ምሉ ዘመነ ሃሌሉያ እስኪ ንቁም ደቃይቅ ነቲ እግዚአብሔር ዝተዛረበና ዘረባታት ንቁም ደቃይቅ ኣብ ውሽጥኹም ክተስተማቕርዎም ድኹ ኣነ እግዚአብሔር ይመስገን ቁሩብ ደቃይቅ ሂብና እግዚአብሔር ስቂሉ ኣይዛረብን እዩ እግዚአብሔር ተመስገነ ይኹን ስለዚ ብፍላይ እቶም ወለዲ ዝኾንና ቆልዑት ዘለውና ሰባት ኣነ ህያው ምስክርነት ክምስክር ደልየ ሎማዓንቲ ኣብቲ የዕሪፍናሉ ዘለና ገዛ ብዛዕባ ሰብኣይ ምስ ሰበይቱ ሰበይቲ ምስ ሰብኣያ ወለዲ ምስ ውሉድ ፖዚቲቭ ቲንኪንግ ኢልና ክንዘራረብ ኣሪፊና ሎማዓንትና ኣብዚ ፑልፒት እዚ ስብከት ምስ ሰማዕኽዎ ግረም ነይረ ናይ ባሕቂ የድብለኩም ደሎ ፖዚቲቭ ዝኾነ ኣረኣያ ሰብኣይ ንሰበይቱ ክህልዎ ኣለዎ ሰበይቲ ንሰብኣያ ፖዚቲቭ ዝኾነ ኣረኣያ ክህልወና ኣለዎ ንሕና ንውሉድና ፖዚቲቭ ዝኾነ ነገር ክህልወና ኣለዎ ስለ ደቅና እግዚአብሔር ንዓና ሓላፍነት ይቡና ስለ ዘሎ ኣብቲ ዝብጻሕ ስጋብ ዝበጽሑ ብዛዕባኦም ዘለና ነገር ፖዚቲቭ ክኸውን ኣሎ ኣሕዋተይ ኣምላኽ ከዓ ኮንፊርም ገይሩለይ ሕጂ ኣብዚ ቦታ እዚ ኣምላኽ ይመስገን ስለዚ ቶም ዝወለድኩም ሰባት ንደቅኹም ንውሉድኩም ገለ ነገር ስለ ዝገበሩ ዘይኮነስ ኣምላኽ ብሕድሪ ከም ዝሃበኩም ብምእማን ጥራይ ብዛዕባ ደቅኹም ጽቡቕ ነገር ክትዛረቡ ጽቡቕ ነገር ክትሓስቡ ብመጠን ንሕና ዝዘራእናሎም ብመጠኑ ከምኡ ኢሎም እዮም ደዓብዩ ኣሕዋተይ بمتن نحن استزاربنا يو بخميلهم نحر عبيهم كأد حر نمقنعهم كبيديو ويتاي بارك باستر موسى بحق بقدم أملاح عبي تمرتي تماهير عن كلهم كأتماهيركم تكونوا تسفايقة بس كن እግዚአብሔር ክብርሃ ቦስ ለዚህ ያውቃ ክብርና አምላክ ይሁን ሃሌሉያ ስለዚህ ሰሚዕና ይወጥራይ ክንከይድ ዘይኮነ ስሕዋተይ ተግባራው ክንገብሮ አምላክ ጸጋ ይብዛሐልና አሜን ወይታ ይባረክ ሁላና አዳውና ዘርጊሕና እስከ ክንጸልይና ቅዱስ እግዚአብሔር አምላክ በጎይታ በኢየሱስ ስም ደግምና ነመስክነካለና ስለቲ ሰማዕናዮ ሕያው ዝኾነ ቃልካ አዚና ነመስክነካ ንባርያኻ ፓስተር ሙሴ ድማ ከም ዝበለ እግዚአብሔር አምላክ ቃል ኣብ ልቡ አቀሚጥካ ነዚ ቃል እዚ እግዚአብሔር አምላክ ኣብዚ ቦታ እዚ ከፍስሶ ጸጋን ዓቕምን ጉልበትን ስለ ዝሃብካዮ አዚና ነመስክነካለና ወይታ ሕጂ ድማ ነቲ ዝሃብካና ቃል እግዚአብሔር አምላክ ከምቲ ቃልካ ዝብሎ ገበርቲ ቃል ኩኑ እግዚአብሔር አምላክ ርእስኩም እንዳጠንበርኩም ሰማዕቲ ጥራይ አይትኹኑ ተባሂልኩም ተጻሐፈ እግዚአብሔር አምላክና እቲ ዝተባሃለና ቃል ንዓና ምዃኑ ተረዲኡና ተግባራዊ ምእንቲ ክንገብሮ እግዚአብሔር ጸጋን ዓቕምን ክትበና በኢየሱስ ስም ጸልያለሁ እግዚአብሔር ጎይታ ሰራዊት ብፍላይ ኣብዚ ዘመን እዚ እግዚአብሔር አምላኸይ ልዕል ሁሉ ልዕል ማንም ክንሰርሐሉ ዝግባአና ነገር እንተሎ እግዚአብሔር ኣብቲ መጻኢ ወለዶ እሞ እግዚአብሔር ጎይታ ሰራዊት እዚ ዕዮ ዝድማ ነፍስ ወከፍና ካብ ቤትና ክንጅምሮ ሎሚ ተዛሪብካና ኣለኻሞ ስለቲ ህያው ዝኾነ ምኽርኻን ቃልካን ኣዚና ነመስክነካ ኣለና ጎይታ ሕጂ ድማ ነዚ መጓሰ እዚ በዚ በረኸት እዚ በኢየሱስ ክርስቶስ ስም ክባረኽ ኣነ ይጸልይ ኣለኹ ነፍስ ወከፍ ሰብ እዚ በረኸት እዚ እግዚአብሔር አምላክ ክትባርኾ ይጸልይ ኣለኹ በጎይታ በኢየሱስ ስም እግዚአብሔር አምላክ አዴታት ሁና እግዚአብሔር ንሕና አቦታት እግዚአብሔር ኣብ ልዕሊ ደቅና ዘለና ነገር እግዚአብሔር አምላክ ኩሉ እዋን ፖዚቲቭ ክኸውን እግዚአብሔር አምላክ ኢንካሬጅ ክንገብሮም እግዚአብሔር አምላኸይ ዋንነት ኣብቲ ቤት ትኽስምዖም እግዚአብሔር ጎይታ ሰራዊት ክትረዳአና ክንገሙ ክንገብር ክትረዳአና ይጸልይ ኣለኹ ጎይታ ኣወለዶ ክንሰርሕ እንድሕር ኮይና ካብ ቤትና ኢና ክንጅምር ዘለና ሞ ነፍስ ወከፍና ደግፈና እግዚአብሔር ጥዒቲ ቤተክርስቲያን ክትህሉ ጥዑይ ቤተሰብ ክህሉ ስለ ዘለዎ ሎማዓንቲ ብኡ ምዒድካና ኣለኻሞ ስለ ህያው ዝኾነ ምኽርኻ ነመስክነካ ንተግባራውነቱ ክንሰርሕ ድማ ደግፈና ክብሪ ሁሉ ድማ ንስኻ ውሰዶ ስለ ተረዳአና ነመስክነካ በኢየሱስ ስም አሜን አሜን እግዚአብሔር ይባርኩም ሰላም